ይካሎ፣ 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 ይካሎ። ይካሎ ኩሉ ዝካሎ፣ ነብጃካ በል ጎደሎ፣ ናንጸርካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመድካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ፣ ናበይ ናቕፋ ሕጂ ናበይ ኣሎ? ይካሎ ጅግና ይካሎ። ድምፂ እልልታ ወስዓሎ፣ ሓይሊ መግዛእቲ ሃየ መንእሰይ ኣርክቦ ጅግና፣ ባባ ናጽነት። ይከኣሎ ኩሉ ዝከኣሎ፣ ነብጫካ ዘይብሉ ጎደሎ። ቆይ ነምበር 1። ዘልካዮም ዘረካዮም ድሮ፣ ኩሉ ይከኣል እንታይ ጸገም ኣሎ? ሓመልካዮም ኣቶም ሰለሎ፣ ናበይ ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ ጅግና ይከኣሎ፣ ይከኣሎ። ኣብ መጋቢት ወዘ ካብታ መዝገብ ንቁጡብ መጥቃዕቲ ንግብግብ ንጅራት ፍጻመ ዘየላዝብ ይከኣሎ ከደብ ዘበዘብ ይከኣሎ ከደብ ዘበዘብ ሓመድ ድቤና ደው ንኸርክብ ይከኣሎ ሓመድ ድቤና ደው ንኸርክብ ይከኣሎ። ዕርዲ ሓራስ ሓርማዝ ዕርዲ እምባ ዕርዲ ቴስታ ዘንቆልቁል ንሩባ ፈልከትና ዶ ረኺበን ጸበባ ርኩት በለን መሬት ምስ ተኸባ ተኸብኪበን ናብ ቆጋይ ዓለባ ሊብያ ተቐበለን ከም ዛሬባ ይከኣሎ ጅግና ይከኣሎ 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 ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽብኩብ ኣሎ። ሃየ መንእሰይ ኣርክቦ ጅግና ባና ናጽነት በሪሁ ወሊዑ ፋና። ዓዲ ሽሩም ታንኪ ምስ ለኮታ እሳት ምሽናቕ ውዒልካ ዶ ናንታ ኣብ ዓበትና ናብ ባሕተም ሰዓታ ኣብ ዓበትና ናብ ባሕተም ሰዓታ ኣይረኸብኩን ስኢነ መሰታ ይከኣሎ ስሒብካያ ዛንታ ይከኣሎ ይከኣሎ ስሒብካያ ዛንታ ይከኣሎ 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 ኮኾብ ምድረ ሰማይ ስዩም ኣበልካዮም ዛሕላይ ማህላይ ንሒዝካዮም ስኢኖም ቀባራይ መሲዎም ዶ ዓሪብዎም ፀሓይ መሲዎም ዶ ዓሪብዎም ፀሓይ ከምዚ ሕጂ ደልዩ በፀሓይ ይከኣሎ ከምዚ ሕጂ ደልዩ በፀሓይ ይከኣሎ ይከኣሎ ድምፂ እልልታ ይጎስዕ ኣሎ ሓይሊ መግዛእቲ ይስቕ ኣሎ ይኽብኩብ ኣሎ። ኤደን ኩርፍባ። ሃየ መንእሰይ ኣርክቦ ጅግና ሚካኤል ተኽለ። ባና ናጽነት ወሊዑ ፋና ባና ናጽነት ወሊዑ ፋና ባና ናጽነት ወሊዑ ፋና። ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም? ከምቲ ልሙድ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮ ሃብቲ እዩ። ኣብ ዓለም እቲ ዝኸበረ ሰላም እዩ። ንሰላም ዝኸበረ ዋጋ ዝኸፈለ እንተሎ ኸዓ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ ኩልኹም ብሓበራ ሰላም ደጊመ ደጋጊመ ሰላም ሰላም፣ ከመይ ኣምሲኹም፣ ከመይ ቀኒኹም? ሕራይ እምበኣር ከምቲ ልሙድ መደብና መደብ ደቂ ሓደ ልቢ ንሎሚ ውሸት እውን ዝበለቶ ኣርእስቲ ካልኣይ ክፋል ናይ ዝሓለፈ ሒዝናልኩም ቀሪብና ኣለና። ኣርእስትና እንታይ እያ ትብል ናይ ሎሚ? ኣብ ስደት ክንስዕሮም ዝግባኣና ባህርያት ወይ ከዓ ሜላታት እንታይ እዮም ዝብል ኣብ ካልኣይ ክፋል ኢና ክነምስይ። ኣብዚ መደብና መደብ ደቂ ሓደ ልቢ ኩሉ ግዜ ኣቐዲሙ ንዓኹም ስለ ዝግባእ እቲ ኣርእስቲ፣ ስለዚ ነታ ናይ ሓንቲ ሰዓት ዘላ ፕሮግራም ኣብዚ ኣብ ስደት ክንስዕሮም ዝግባኣና ባህርያት፣ ኣብ ስደት ክንገብሮም ወይ ክነወግዶም ዝግባኣና ወይ ኣብ ስደት ክነማዕብሎም ዝግባኣና እንታይ ከመይን እንተኾነ ይሓይሽ ንዝብል ኣርእስቲ ናይ ሎሚ ምሸት ኢሂን ምሂን ንበሃለሉ እዩ። ኣብዚ ኣርእስቲ እዚ ኣተኲርኩም ወይ ኣተኲርክን ከኣ ሓሳብኩም ክትገልጹ ወይ ክትገልጻ ትደልዩ ከምቲ ልሙድ ኣብቲ መስመርና ኢንባክስ ሃይ ክትብሉኒ ትኽእሉ ኢኹም። ብሓፈሻ ደጊመ ደጋጊመ ሰላም ኩልኹም እቶም ሕጂ ትኣትዉ ዘለኹም፣ ዳዊት ባህታ፣ መብራት ሃይለ፣ ደሊና ኤፍሬም፣ ሰላም ኩልኹም ብሓበራ። ሓራይ እምበኣር ስጋብ ተሃይ ትብሉኒ ሓንቲ ሙዚቃ ከጋብዘኩም እየ። ሄይ። ሰላም ብሕጂ ትኣትዉ ዘለኹም ተስፋ ጋብር፣ ማይካ፣ በረኸት፣ ፋለ፣ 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 በጃ፣ በጆ፣ ኣሜል ተኪኤ። ሕራይ፣ ሃይ እንተኢልኩምኒ ኣብዚ ኢንባክስ ክርእየ። ኦኬ። ሕራይ፣ ወላ ሓደ ነገር የለን። ምናልባት እንተዝገብሩ፣ እንተቲ ሰዱ ጽቡቕ ነይሩ ወይ ከዓ ሃይ እንተዝብሉኒ ጽቡቕ ነይሩ። ኦኬ። ሰላም ሰላም ኩልኹም ኩልኹም። መርሓባ ኣስቴር፣ ተኸስተ፣ ተዓወት፣ ግንባር፣ መርሃዊ ጸጋይ፣ ዓዋተ ኤሪትሪያ። ተኸታተልቲ መደብና እምበኣር ነታ ግዜና ክንጥቀመላ እንድሕር ኣላትና፣ እዘን 40 ደቂቕ ወይ ፍርቂ ሰዓት ዘሎ፣ እስኪ ሃይ ዝበለ ሰብ ኣሎ መስለኒ ኣብዚ። ሃይ፣ ኦኬ፣ ዘመን። ኦኬ። ሃይ ዝበለ የለን፣ ሃይ ዝበለ ዘሎ መሲልኒ። ብዝኾነ ናብቲ መደብና ክንኣቱ። ሰላም ደጊመ ኩላኹም እቶም ሕጂ ትኣትዉ ዘለኹም፣ ድሒርኩም ትኣትዉ ዘለኹም፣ ሰላም፣ ሰላም ብሓበራ። ሕጂ እምበኣር ምናልባት ኣብዚ ስደት ክልተ ነገር፣ ክንገብሮምን ዘይክንገብሮምን፣ ክነማዕብሎምን ዘይክነማዕብሎም ዘለና፣ ከነወግዶም ዝግብኣና ወይ ከዓ ክነማዕብሎም ዝግብኣና ባህርያት ኣብ ስደት ኣዝዩ ጠቓምን ኣገዳስን ኮይኑ ይመስለኒ። ምናልባት ኣብቲ ዝሓለፈ ቀዳማይ ክፋል ናትና እቶም ክነወግዶም ዝግብኣና እንታይ እዩ ኢና ኢልና ነርና። ክውገዱ ዝግብኦም እቶም ቀንዲ ቫይረስ ናይ ሓንጎልና ኮይኖም ዘለዉ ኣብዚ ስደት፣ ሓደ እዚ በዓል ዶክተር ቫይበር ንበሎ፣ ኢሞ ንበሎ፣ ዋትሳፕ ንበሎ፣ ወላ እዚ መሰንጀር ንበሎ፣ እዚኦም ሓደ ካብቶም ቫይረስ ንሓንጎል ወዲ ሰብ ተቋጻጺሮም ንኸይጽሕፍ፣ ንኸየንብብ ኣብኡ ጅሆ ሒዞሞ ዘለዉ ሓደ። እዚኦም መጀመርያ ኣብቲ ቀዳማይ ዝገለጽናዮ፣ ኣብ ሓንቲ ሃገር ክትከይድ ከለኻ ክልተ መፍትሒ ክህልወካ ግድን ተፈጥሮኣዊ ባህሪ እዩ። እታ ሓንቲ ናይታ ትነብረላ ገዛ ክትኸውን ከላ፣ እታ ሓንቲ ኸዓ ናይታ ትነብረላ ሃገር ቋንቋ እዩ። ስለዚ ቋንቋ ናይታ ሃገር ከይሓዝካ ኣብታ ሃገር ክትነብር ኣይትኽእልን ኢኻን። መፍትሕ ናይ ገዛኻ ከይሓዝካ ኸዓ ክትዓጽን ክትከፍተን ኣይትኽእልን ኢኻ። ስለዚ መፍትሕ ናይ ህይወትና ናይቲ ንነብረሉ ኸዓ ቋንቋ እዩ። መብዛሕትኡ ኣብ ኤሪትራውያን ካባይ ጀሚርካ ኣትሒዝካ ክትሪኦ ከለኻ እቲ ቀዳማይ ጸገም ኣብ ቋንቋ እዩ። እቲ ዝሓለፈ ገሊጽናዮ ስለ ዝነበርና። እቲ ቋንቋ እንታይ እዩ? ቋንቋ ንኸይትኽእል ዝገብረካ እንታይ እዩ? ሓደ እቲ መጀመርያ ግዜኻ ብግቡእ ዘይምጥቃም። ግዜኻ ምናልባት ትምህርቲ እንድሕር ተዋሂብካ ጽቡቕ፣ ትምህርቲ ኣይተዋሃበካን ከኣ ብግቡእ እንተዝጥቀመሉ ኣብ መጽሓፍቲ ምንባብ እንተድሂብካ በቲ ቋንቋ ናይቲ ዓዲ። ምኽንያቱ ዘይተምሃረስ ዳርጋ ሻድሻይ፣ ሸውዓይ፣ ሻሙናይ ክፍሊ ዘይጽሕፍ ዘየንብብ የብልናን። ኣብ ገዛኻ ኾንካ ኣብ ሓንቲ መዓልቲ ኣብዛ 24 ሰዓት ንብለን ሸውዓተ ቃላት እንድሕር ሒዝካ ናይቲ ዓዲ ቋንቋ ወይ ክልተ እንድሕር ሒዝካ ደምሮ ኣብ ዓመት ክንደይ ይኸውን ኣሎ? ብ12 ወርሒ ኣብ መዓልቲ እንድሕር ክልተ ሌናኻ ክልተ ብ12 ተርቢሕካስ ዳርጋ ናይ 24 ቋንቋ መሊእካ ኣለኻ ማለት እዩ፣ ወይ ትርጉም ፈሊጥካ ኣለኻ። ሕጂ እዚ ንሕና ቀዳማይ ጭንቀት ዝገብረልና ሓንጎል ናይ ገዛእ ርእሱ መግቢ ኣለዎ። ሓንጎል ከም ድሌቱ ክዛረብ ኣለዎ። ሓንጎል ከም ድሌቱ ክምገብ ኣለዎ። ሓንጎል ናትና ግና ምንታይ እዩ? እዝንና ስጋዕ ድረስን ብዶክተር ቫይበር፣ ብዶክተር ኢሞ። እሱ ኸዓ ምንታይ እዩ? ኣብ ሓደ ኣገዳሲ ጽምዶ ናይ ትምህርቲ፣ ኣብ ሓደ ኣገዳሲ ናይ ስራሕ ዘይኮነ፣ ኣብ ስቕ ኢልካ ቀመሻ ኣደይ ሓንኲሉኒ፣ ኣብ ስጋ ሰብ ምብላዕ፣ ኣብ ዘይምልከተካ ኣርእስቲ ምዝራብ፣ ወይ ከኣ ኣብ ሃተውተው ሃለውለው። እዚ ሕጂ እንታይ እዩ ዝገብር ዘሎ? ቀዲሙ ቀዳዲሙ ነቲ ንሕና ክንነብረሉ ዝግብኣና መፍትሕ ይኸልኣና ኣሎ። መፍትሕ እንተዘይብልና ክንነብር እንድሕር ዘይንኽእል ምዃንና እንድሕር ንፈልጥ ኮይንና፣ ስለዚ እቲ ቀዳማይ ጸገም ክነወግዶ ዝግብኣና እንታይ እዩ? እዞም ንዓና ቫይረስ ኮይኖምና ዘለዉ በዓል ዶክተር ኢሞ ቫይበር ተባሂሎም ጠቕላላ ካብ ቴሌፎንካ ክትኣልዮም እንተተኻኢሉ ጽቡቕ ኮይኑ ጠቓሚ ኮይኑ ይመስለኒ። ክእለዩ ኣለዎም። ካብ ከምኡ እንታይ ክንገብር ኣለና? ዲክሽነሪ ዳውንሎድ ጌርና ናይቲ ንነብረሉ ዓዲ ወይ ናይቲ ንሕና ንዓና ክጠቕመና ዝኽእል ከራኽበና ዝኽእል ሓሳባትና ክንገልጸሉ ዝኽእል ንቕመጠሉ ዘለና ዓዲ ብእኡ ኸዓ ዲክሽነሪ ወይ ላንጉጅ ናይታ እንታይ ይበሃል ምስ ቋንቋና ተርጒሙ ከራኽበና ዝኽእል ኣብ ክንድኡ ንዕኡ እንተ ንትክኦ፣ እዚ ሕጂ ንሕና ክነማዕብሎ ዝግብኣና እዩ። ክነወግዶም ዝግብኣና ግን እዞም ቫይረስ እዚኦም ንዝኾነ ሰብ ኣብ ዝኾነ ዓዲ ዝቕመጥ ንሕናን ጸዓዱን ፍልልይ ኣለና። ንሳቶም ቋንቋ ቅድም እዮም ዘማዕብሉ፣ መፍትሕ ናይቲ ሃገር ቅድም እዮም ዝሕዙ። ንሕና ኸዓ ገንዘብ፣ እቲ ገንዘብ ከዓ ገሌና ብግቡእ ንጥቀመሉ፣ ገሌና ከዓ ዘይንጥቀመሉ። ዋላ ብዓዲ ስድራ ቤት ኣለዉ፣ ገሊኦም ከዓ ዘይጥቀሙ ኣለዉ። ገንዘብ ክትሕዝ ካብ ምጉያይ መፍትሕ ናይቲ ዓዲ ምሓዝ ምጉያይ ጽቡቕ ነይሩ። ኣብ ኩላህና ዘሎ ጉድለት እዩ፣ ግን ክነወግዶም ዝግብኣና እዚኦም ኮይኑ ይመስለኒ። ምናልባት እቲ ኣርእስቲ ጥራሕ እየ ዝህበኩም ዘለኹ፣ እቲ ካልእ ባዕልኩም ክትገልጽዎ ትኽእሉ ኢኹም፣ ዘጸግም ነገር ኣይኮነን። ምናልባት እቲ ተኣኪብካ ሆ ምባል እውን ንገዛእ ርእሱ ጽቡቕ እዩ፣ ፍቕሪ የምጽእ። ምኽንያቱ ኣብዚ ጽንኩር ኩነታት እንድሕር ርኢናዮ ኣብ ዓዲ ኣብ ሓንቲ ገዛ ዘይኮነስ ኣብ ሓንቲ ገረብ 10 ሰበይቲ 20 ሰበይቲ ኣብቲ ጽንኩር ኩነታት ኣብ ምዝላቕ ዝነበረሉ እንተሪኢኻ ይስሕቓ ይጻወታ፣ ይስሕቑ ይጻወቱ ይተሓጋገዙ። እዚ ኣይጸንከረናን፣ ንዓና ኣይጸገመናን፣ ኣየጸለለናን፣ ኣይዕበደናን፣ ኣየሸገረናን። ከዓ ነቲ ሽግርሲ ብፍቕሪ በዲህናዮ። ነዚ ብፍቕሪ ዝበድሆ ኣብ ዋላ ሓይልታትና እንተሪእኹም ዝብላዕ የለን፣ ዝስተ የለን። ነዚ ኩሉ ጽንኩር ኩነታት በቲ መጓእቲ፣ በቲ ከዓ ደብዳብ 24 ሰዓት፣ በቲ ካብ ስድራ ተፈሊኻ፣ እዚ ዝበደሀ እዩ ኣብቲ ሃገር ዘሎ። እዚ ኣየሰዓረናን ንዓና። ነዚ ንዓና ከይንሰዓር ዝገበረና ግን እንተሎ እንድሕር እንታይ ኣሎ? ኣብ ሓደ ዝርግታ ብፍቕሪ ብሓልዮት ምንባር እዩ። ስለዚ መሰረታዊ ንጸገምካ ከስዕረካ ዝኽእል ወይ ከዕውተካ ዝኽእል እንታይ እዩ መሚና እንተፈሊጥናኻ ንግዜና ብግቡእ ንጥቀመሉ ኣለና ማለት እዩ። ፍቕሪ መሰረታዊ ምዕባለ፣ ፍቕሪ መሰረታዊ ሓይሊ ናይ ሓደ ሕብረተሰብ። ዝኾነ ኣብቲ ከባቢና ነንሕድሕድና እንተተራኺብና ክንፋቐር ይግባኣና። ግን ተፋቒርና ማለት ሕጂ፣ ቋንቋ ናይቲ ዓዲ ምኽኣል ማለት የለን ማለት እዩ። ንምዕባለ ግን ኩላህና እንድሕር ተራኺብና ንምዕባለ፣ እቲ ሓደ ስራሕ ዝረኸበ ንሓዉ ክጽዋዕ ኣለዎ፣ ንሓዉ ክነግር ኣለዎ። እቲ ሓደ እንድሕር ትምህርቲ ረኺቡ ሕስር ዝበለ ቋንቋ ተሎ፣ ገንዘብ ተሎ ንዕኡ ክነግር ኣለዎ። በበቲ ዘለና ተሓጋጊዝና ብፍቕሪ ነዚ ዘሎ ጸዋግ ዝኾነ ናይ ስደት ቀስ ኣቢሉ ዝቐትል መድሃኒት ክንሰግሮ ንኽእል ኢና። ስደት ሕጂ ቀስ ኣቢሉ ዝቐትል መድሃኒት ክንብል ከለና እንታይ ቅድም ደምጽእ? ነንሕድሕድ ምጽላእ እዩ ደምጽእ። ነንሕድሕድካ ምጽላእ ከምቲ ኩሉ ግዜ ዝብሎ ከምዚ እንድሕር ኢልና ንኣብነት እዚኣ ልብና ኣላ ምቕል እንተቢልናያ እዚአን ኣለዋ። መን እዩ ተዓዊቱ? ጸላኢ። መን እዩ ኸሲሩ? ንሕና። ስለዚ ንሕና ንምንታይ ከምዚ እንድሕር ኢልና ከምዚ ተኣኪብና ስለምንታይ ከምዚ ደይንብል? ስለዚ ንሕና ንዓና ክጠቕመና ኢና ብሓድነትና ኣብ ፍቕርና ክንጸንዕ። ነቲ ጽንኩር ኩነታት ብፍቕሪ እንድሕር ሰጊሮሞ፣ ነቲ ጽንኩር ኩነታት እንድሕር ብሓልዮት ነንሕድሕድ እዮም እንድሕር ሰጊሮሞ፣ ንሕና ካብ ስደት ዘይንሰግረሉ ምኽንያት እንታይ? ሃብቲምና፣ ሃብቲምካ ገንዘብ ምናልባት ሸይጣን የረስዕ ገለመለ ገንዘብ ኣብዚ ዓዲ ድሃብተመ ብፍላይ ኣብዚ ኤውሮጳ ድሃብተመ ብገንዘብ ገለመለ ኣሎ ይብልኒን ሓደ ክልተ እንተለቑሚፁ እንተሰሪቑ ድኣከበ ክህሉ ክኸውን ወይ እንተጠምዩ፣ ኣብ ዓመት ከይቀየረ ምግቢ ፋታ ጥራሕ እንድሕር ዝበልዕ ኮይኑ ወይ ናይ ቅርሺ ባጀት ገዚኡ ሓርጭ ኣቑምጢዑ ጥራሕ እንድሕር ዝበልዕ ኮይኑ ክነብር ይኽእል እዩ። ናይ ጥዕና ጸገም ብዘየገድስ ገንዘብ ክሕዝ ይኽእል እዩ ቁርብተይ። ግን እቲ ማሕበራዊ ህይወትና ንሕና ቅድሚ ዝኣገረ ምብላዕ ምስታይ እንታይ ክንገብረሉ ኣለና? ኣብ ነንሕድሕድና ምፍቓር እዩ። ነቲ ጸገም ወይ ነቲ ሽግር ከዓ ሕጂ ነቃልሎ ማለት እዩ። ዝበዝሕ ሰብ ኣብ ሶሻል ሚድያ ዝዛረብ እንድሕር ሪኢኹም ናይ ኣእምሮ ጸገም ዘለዎ ጥራሕ እዩ ዝበዝሕ እንድሕር ሪኢኹም ማለት እዩ። ዋላ እዞም ተጠቀምቲ፣ ሶሻል ሚድያ እቶም ላይፍ ነመሓላልፍ ሙሉእ ሓንጎል ዘለና ከይመስለኩም። እንድሕር ሪኢኹሞ እንድሕር ተንብቡና ኮንኩም 1100 ጉድለት ኣለና። ገለ ናይ ጭንቀት ጸገም እዩ ዝዛረበና፣ ገለ ስእልካ ሃለውለው ሎሚ ዝተዛረብካዮ ዘይትደግሞ፣ ገለ ልዕሊ ዓቕምኻ ስእልካ ደይከውን ሃተውተውተው ትብል፣ ገለ 4 ሰዓት 5 ሰዓት ሃ ወዲ ኮስቶ ሃ ጓል ኮስቶ ትብል፣ 5 ሰዓት 6 ሰዓት እንታይ መልእኽቲ መሓላሊፍካ እንታይ ኢኻ ክትገብር ከ ናብዚ ላይፍ ኣቲኻ? ኣብዚ ሕጂ እንታይ እዩ? እዚ ናይ ገዛ ርእሱ ቀስ ኣቢሉ ዝቐትል ናይ ህውተታ ሓንጎል። ሕጂ እዚ ናይ ሓንጎል እዚ ኣብ ኩላህና እዩ ዘሎ እቲ ጸገም ማለት እዩ። ካባይ ካባኹም ኣብዚ ዘለና ማለት እዩ፣ ኣብዚ ኣብ ስደት ዘለና። ነዚ ንሕና መከላኸሊ ድርዒ ክንገብረሉ እንድሕር ኮይና መጀመርያ ንግዜና ብግቡእ ክንጥቀመሉ ኣለና። ጉዙኣት ናይዚ ቴክኖሎጂ ክንከውን የብልና። ጠቕላላ ጉዙእ ክትከውን የብልካ ናቱ። እንድሕር ብኡ ጉዙእ ኮንካ ቂም ደድበለት ቴሌፎንካ፣ ቂም ደድበለት ንዑ ክትርኢ፣ ንዑ ክትርኢ፣ እንታይ ኢኻ ክትረክብ ካብኡ? ተቐቲሉ፣ ተሓሪዱ፣ ተመሪዓ፣ ተመሪዑ፣ ተጻሪፎም፣ ተጻሪፋ፣ ተሃሪሞም፣ ተሃሪማ፣ እዚ ምዕባለ ከምጻልና ኣይክእል። ምዕባለ ከምጻልና ዝኽእል ነዞም ክርቡሽና ዝኽእሉ ንሓንጎልና ጠቕላላ ካብቲ ቴሌፎንና እንተኣለናዮ ተመራጺ ክኸውን። ብፍላይ እዞም ብባሕሪ ዝመጻና ንግዜና ብግቡእ ክንጥቀመሉ ኣለና። እንተሓመቕና መጽሓፍቲ ዋላ ቋንቋ ናይ ዓድና ታሪኽ ናይ ዓድና እንተንቢብና ብኡ መጠን ሓንጎልና ከማን እንታይ ይኸውን? ይዓቢ። ካብቲ ዘለዎ ሽግርን ጭንቀትን ከዓ ይገላገል። ሰብ እንታይ ክዛረብ ጥራይ ይደሊ? እንታይ ስለ ዝኾነ እዩ? ጭንቀት እዩ። ክልፍልፍ ጥራይ ይደሊ። እንታይ እዩ እዚ? ጸገም እዩ። ስምዑኒ ጥራይ ይብለካ ሰብ። ህይ ኣይብለካን እዩ ሰብ ክትዕል እንድሕር ኮንካ። ኮፍ ኢልካ ኣብ እንዳ ባር ሻሂ ክንሰቲ ኢልካ ትኸይድ። ከመይ ኣለኻ? ደሓን ደለኻ? ገዲፎም ኣምጽእ ኣቢሎም ናይ ፖለቲካ። እዚ ኸ ንገዛእ ርእሱ ጭንቀት እዩ። ፖለቲካ ዝተምሃረ ኤርትራዊ ኣሎ? የለን። ብፖለቲካ ዝፈልጥ ኣእምሮ ወይ ብሳይነስ ዝተመረቐ ኣሎ? የለን። እንታይ ደኣ? እዚ ንገዛእ ርእሱ ግዜያዊ ጭንቀት። እዚ ደምጽኦ ዘመንና ጭንቀት ሕጂ እንታይ ይገብር ኣሎ? ንሓንጎልና ኣብ ዘይተደልየ ነገር እትዎ። ክንውግዶ ግባእ። ፖለቲካ ገለመለ እንድሕር ተራኺብካ ብዛዕባ ጓል፣ ብዛዕባ ወዲ ዝነበረ ዕላል ዝነበረ ናይ ሰሓቕ ዝነበረ ሎሚ ከምኡ የለን። ወዲ እዚኣ ጓል እዚኣ ሓደ ዘይምልከቶ ንእስያስ ኣብቲ ድፋዕ ከይዱ ክቐትሎ የብለካ። እስያስ ደኣ ወዲ ተንቤን ወዲ ዓድዋ እንዲ ይብለካ። እቲ ሓደ ኸዓ ዋ ጅግና እንዲ ከምዚ እንዲ ገለምታት ኣብ ኮሚኒቲ ኩሉ ድሕሪ ህይወትና ክንሰርዖ ኣለና። ኩሉ ድሕሪ እቲ ሓቀኛ ዝኾነ ኣተሓሳስባና ክንሰርዖ ኣለና። እዚ ዘለናዮ ኣይምሰልኩም፣ ቀስ ኣቢሎም ዝቐትል ምዕራባውያን ናይ 20 ዓመት 30 ዓመት ጥራሕ ከይመስለኩም፣ ብህይወት ክሳብ ዘለና ዝለቁና ከይመስለኩም። እዚኣ ክትሕዝዋ ኣለኩም ኩሉ ግዜ ከም ታሪኽ ኣብ ሓንጎልኩም ሓዙ። ንሳቶም ነዚ ኩሉ ባጀት ንዓና ዝስልዑልና ናይ ዓመት፣ ናይ 10 ዓመት፣ ናይ 20 ዓመት ከይመስለኩም። እሶም ንውሉድ ወለዶ እዮም ዝሓስቡ። ብህይወት ክሳብ ዘለና፣ ብህይወት ክሳብ ዘለዉ ከዓ እቲ ጥምጥም ወይ ከዓ እቲ ርብርብ፣ እቲ ቃልሲ ኣይተርፍን። ከመይ ገይሮም ንዓና ኣዳኽሙና? ከመይ ገይሮም ንዓና ቀትሉና? ስደት ቀስ ኣቢሉ ዝቐትል መድሃኒት። ሓደ ከምዚ ከማይ፣ ከምዚ ከማኹም 10 ዓመት ኣብ ሓደ ገዛ ኮይና እንድሕር ንበልዕ ኮይና ብግቡእ ነመሓላልፍ ኢልኩም ትሓስቡ? ሓንጎል ይደክም፣ ኣካላት ይደክም። ምስኡ ከዓ ኮፍ ጥራሕ እንድሕር ኮይኑ፣ ምንቅስቃስ ኣካላት እንድሕር ዘይንገብር ኮይና ኣካላትና ልምስ ኣሎ። ኣእምሮና እውን ኣይነንብብን ኢና። ምንታይ ኣቲና? ኣብቲ ክስቶ ኢላቶ፣ ከምዚ ኢላቶ፣ ጓል እዚኣ ኢላቶ፣ ገለ ብዛዕባ ጡብ ተዛሪባ፣ ብዛዕባ ምቕምቃም ተዛሪባ፣ ብዛዕባ ጨጉሪ ተዛሪባ፣ ብዛዕባ ደኮሬሽን ተዛሪባ፣ ብዛዕባ ኣጋእዝያን ተዛሪቦም። እዚ ንሓና ኣይጠቕመና። እዚኦም ክንወግዶም ዝግባኣና ወዓል ሕደር ዘይበለ ኤርትራውያን ነዚ መፂና ዘሎ ሽግር ብምንታይ ከም ንምክቶ ቅድም ክንፈልጥ ኣለና። ሓቂ እዩ፣ ከምዚ ኣዴኻ ከም ዝለኣኸትካ ይፀንሐን ከቢድ እዩ። ብናይ ስድራ እውን ልቓሕ ዘለካ፣ ዕዳ ዘለካ፣ ኣቦኻ ኣዴኻ ካባኻ ደልዩ እንታይ ከምፃሎም እየ፣ እዚ እውን ከጨንቕ ይኽእል። ንሱ ግን ዓቕምኻ እንተለኻ ጥራሕ ኢኻ ትኾኖም። እታ 10 ቅርሺ ወርሒ ትሰደሎም ንስድራኻ፣ ንስኻ ብግቡእ ሓንጎልካ እንተሎ እዩ፣ ሙሉእ እንተሎ እዩ ጥዕናኻ። ንስኻ ጥዕናኻ ሙሉእ እንተዘየለኻ እንታይ ኢኻ ክትገብር? ተፀይርካ ኢኻ ትኸይድ። ብዙሓት ስድራ ቤታት ካብ እስራኤል ዝኸዱ ኣለዉ፣ ተፀሊሎም ናብ ስድሮም። ካብዚ ዝኸዱ ኣለዉ፣ ሞይቶም ተሓኒቖም ፀዲፎም ዝበሃል ካብዚ እውን ብሬሳ ዝኸይድ ኣሎ። እሱ እንታይ እዩ? ኣይ ንስድራኻ ኣይ ንዓኻ። ንሕና ቅድም ንነብስና ክንከውን ኣለና። ንነብስና ኸዓ ርግኣት ዘለዎ ነንሕድሕድና ምፍቓር። እቲ ነንሕድሕድና ምፍቓር ዝኸልኣና ዘሎ እቲ ቀዳማይ ንዓና ንጭንቀትና ዘቃልዓና ዘሎ። ሰብ ንምንታይ ትፀልኦ? እንታይ ጌርካ? ሓውኻ ኣይትፅላእ እዩ። ኤርትራዊ እንዲዎ ይለፍልፍ፣ ተደልዩ ዳውን ዳውን ንበል፣ ተደልዩ ብዛዕባ ህግደፍ ዝዛረብ ንዛረብ ብዘረባ። ኣብ ማሕበራዊ ህይወትና ግን፣ ኣብ ማሕበራዊ ህይወትካ እንድሕር ትበኣስ ኮንካ፣ እቲ ጸላኢ ዕድል ረኺቡ። ኣነ ንእስያስ ላዕሊ ደይብ ኢለዮ፣ እቲ ሓደ ውረድ ኢለዮ፣ እንታይ ደባእሰኒ ኣለኒ? ምስ ኣብዚ ዘሎ ሚሊ ትኹን ዋላ ኤላ ገብሩ፣ እንታይ ደባእስ ኣለኒ? ኣነ ገዝኣ ክኸይድ ኣለኒ፣ ገዝኡ ክኸይድ ኣለኒ፣ ምስ ሓወይ ክዘናጋዕ ኣለኒ፣ ምስ ሓፍተይ ክዘናጋዕ ኣለኒ፣ ይህን ምሂን ክበሃል ኣለኒ፣ ክስሕቕ ኣለኒ፣ ክጫረቕ ኣለኒ። እዚ እቲ ናይ መድሃኒት ሓንጎልና እዩ። እቲ ምፅራፍን ምንፅርፃርን ከዓ እዚ እቲ መድሃኒትና ዝቐትል ዘሎ፣ ቀስ ኣቢሉ ዝቐትል ዘሎ ሕማም ቫይረስ እዩ። ሕጂ እዚ ንገዛእ ርእሱ ንሕና ንግዜና ዘይንጥቀመሉ እንድሕር ኮይና ኣይንውግዶምን ኣለና። እቶም ኣዝዮም ንዓና ሃሰይቲ ዝኾኑ ብሓንጎልና ካልእ ነማዕብል ኣለና። ካብቶም ድሮጋ ዝበሃሉ ወይ ከዓ ሽጋራ ዶ ወላ ኣልኮሊዛቶ ዝኾኑ ዘለዉ ናብኡ ክዕድመና ዝኽእል እውን ሓደ እዚ ባህርያት እዩ። ሰብ ንግዚኡ ብግቡእ እንተተጠቒሙሉ ካብ ኩሉ ሓራ እዩ። ወላ ስራሕ ኣይሃልዎ ኣይምሰልኩም፣ ሰብ ብገንዘብ ዝነብር በተሓሳስቡ እዩ ዝነብር። ኣነ ኩላኹም ኣብ ዘለኹም ሚልዮነር ትኾኑ፣ ልዕለይ ትኾኑ፣ እዛ ቁልቁል ኣፈይ ድፍእ ኣቢልኩምኒ ዘይትረኽቡለይ ክትኮኑ ትኽእሉ ኢኹም። ንዓይ ገንዘብ ዘይትረኽቡለይ። ኣነ ኣነባብራይ ግን ኣነ ፈልጥ እየ። ንግሆ ተሲአ እንታይ ከም ዝገብር እፈልጥ፣ እንታይ ከም ዝሰርሕ እፈልጥ፣ እንታይ ከም ዘንብብ እፈልጥ፣ እንታይ ከም ዝበልዕ እፈልጥ፣ እንታይ ከም ዝኽደን እፈልጥ። ብዛዕባ ገንዘብ እንተሓቲትኩም ግን ቁልቁል ኣፈይ ደፊእኩም ዘይክትረኽቡለይ ትኽእሉ። ስለዚ እቶም ኣብዚ ዘለኹም ሚልዮነር ከዓ ብጭንቀትን ገለን ገለን ከዓ ዒሕ ትብሉ ትውዕሉ ትሓድሩ ትኾኑ። ወዲ ሰብ ስለዚ ብገንዘብ ኣይኮነን ዝነብር ማለት እዩ። ብምንታይ? በተሓሳስቡ እዩ ዝነብር። በተሓሳስባና ግን ኩሉ ግዜ ንሕና እቲ ክነማዕብሎ ዝግባኣና እንታይ እዩ? ነንሕድሕድና ምክብባር፣ ንግዜና ብግቡእ ምጥቃም፣ ዘየድሊ ወልፍታት ከዓ ምውጋድ። ዘየድሊ ወልፍታት ዝበሃል ሕጂ ሓደ እዚ ናይ ቴክኖሎጂ በዓል ቫይበር ዶ፣ በዓል ኢሞ ዶ፣ በዓል ገለ ዶ፣ በዓል ገለ ካብ ቴሌፎንና ንሎ እዩ። እዚ ጥሪም እንዳበለ ንሓንጎልካ ደጨንቕ፣ ጥሪም፣ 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 ጥሪም እንዳለ፣ እዚ እንታይ ይገብረካ? ንሓንጎልካ ጭንቀት ይገብረልካ። ክተወግዶ ግን ናትካ መሰል ኣለካ ባዕልኻ። ነዚ ኣወጊድካ እንታይ ክትገብሮ ኣለካ? ንዓኻ ክጠቕሙኻ ዝኽእሉ ከም ናይ ዲክሽነሪ ወይ ከዓ ከም ናይ ኒውስ እንድሕር ኣሎ፣ ንኣብነት ሕፅር ዝበለ ናይ 10 ደቂቕ፣ 20 ደቂቕ ኒውስ እንተሎ፣ ቋንቋ እንድሕር ክትምዕብል ደሊኻ ናይቲ ደለኻዮ ዓዲ ኒውስ እንድሕር ኣሎ፣ ሕራይ ባበይ ንፈሎ ግብሮም፣ ስምዓዮም፣ እንታይ ኣሎ ኩሉ ኩነታት ስማዕ፣ በቲ ቋንቋ ናይቲ ዓድኻ የማዕብለካ እዩ። ወይ እውን ከምዚ ዝበልኩኹም ብዙሕ ብሰዓታት ተዘይኮነ ፊልምታት እውን ቋንቋ ናይቲ ዓዲ ክሕግዘካ ይኽእል እዩ። ኣብኡ ኣዲክቲቭ ክትከውን ዘይኮንካ ግን ኖርማል ዓቕምኻ። ሕጂ ነዚታት ከምዚ እንድሕር ጌርና እቲ ዝበለፀን ተመራፅን ዝኸውን ኣብ ህይወትና ልዕሊ ኩሉ ክነወግዶ ዝግባኣና እዞም ባህርያት እዚኦም ኮይኖም ንሕና ክነማዕብሎ ዝግባኣና ከዓ ሕድሕድ ቅድም ምክብባር፣ ግዜኻ ብግቡእ ምጥቃም። ወዲ ሰብ ሰብ ክበሃል እንድሕር ኮይኑ ናይ ሰባት ኣተሓሳስባ ክህልዎ ኣለዎ። ናይ ሰባት ኣተሓሳስባ እንድሕር ኣልዎ ናይ ሰባት ኣነባብራ ኣለዎ። ምስ መን? ምስ ከባቢኡ። ጸሊም ተለካ ነቲ ጸሊም ምሰል፣ ጻዕዳ ተሎ ነቲ ጻዕዳ ምሰል። ምስ ከባቢኻ ኢኻ ክትመስል ዘለካ። ሓትነኻ የላ፣ ኣሞኻ የላ ብድሕሪኻ። ጣይታ ለቅሕኒ፣ በርበ ለቅሕኒ ዝበሃል የለን ኣብዚ ዘለኻዮ ዓዲ። ስለዚ ንዑ ኢኻ ክትመስል ዘለካ። ንዑ ክትመስል እንድሕር ኮንካ ቅድም ብግቡእ ህይወትካ ምዕሩይ ክኸውን። ንስኻ ንዖም ክትመስል እምበር ንዓኻ ክመስሉ ዝኽእሉ የለን። ሓደ ሓደ ግዜ እንድሕር ሓንጎልና ተጨኒቑስ በቲ ቋንቋና ዘይተዛረቡ ንሓርቕ ሰባት ንህሉ ንኸውን ኢና። በቲ ቋንቋና፣ ምኽንያቱ ኣነ ትግርኛ እየ ዝዛረብ፣ ትግርኛ ክዛረብ ኣለዎ ጸዓት። ኣነ እየ መጽየ እምበር ሶም ኣይመጹንን። ፈትየ ጸሊኤ በቲ ቋንቋኦም እየ ክዛረብ ዘለኒ። ምልከት ናይ ቋንቋኦም ሃለወኒ ኣይሃለወኒ ግን ኣነ ባዕለይ ከማዕብሎ ኣለኒ። ከማዕብሎ እንድሕር ኮይነ ኸዓ ካብዞም ጎዳእቲ ነገር ክእለ ኣለኒ። እዚኦም በዓል ቫይበር ዶ፣ በዓል እዚኦም ዶ፣ በዓል ገለ ዶ፣ በዓል ገለ፣ ሓደ እዚ ናይ ፖለቲካ ዶ፣ ገለ ዶ፣ ከመይ ኣለኻ፣ ከመይ ውዒልካ ኢልካ ፖለቲካ ስለ ኣብ ካልእ ደይተ ነገር እትወካ። ዋላ ጓል ትእትወካ፣ ሰበይቲ ትእትወካ፣ ዋላ ሰብኣይ። እዚ ሕጂ ሕማም፣ ሓውኻ፣ ኣዴኻ፣ ኣቦኻ ሕማም እዩ እዚ ንገዛ ርእሱ ስደት። እዚኦም ባህርያት እዚኦም ግን ንሕና ጠቕላላ ክንስዕሮም እዩ ዝግባኣና። ክንስዕሮም ብምንታይ? ብፍቕሪ፣ ብኻልእ ንዓና ክጠቕመና ዝኽእል ኣስተምህሮ፣ ብኻልእ ንዓና ክጠቕመና ዝኽእል ምዕባለ፣ ብዛዕባ ናይ ስራሕ ይኹን፣ ብዛዕባ ናይ ገለ፣ ብዛዕባ ኣነባብራ፣ እንታይ ውዒሉ፣ እንታይ ሓዲሩ፣ ንስኻ ክትገብሮ ዝግባኣካ፣ እንድሕር ጌጋ ኣለካ፣ ጌጋታትካ ክትእርም፣ ንህይወትካሲ ሞያ ክህልወካ ኣለዎ፣ ነዛ ህይወትካ ምንባር። ኣነ ብናተይ ድሕሪ ኢለ ሕጂ፣ ኣነ ሰለስተ ነገር ጥቀም፣ ሰለስተ ሞያ ኣለኒ። ዶክተር እየ፣ ኢንጂነር እየ፣ መምህር እየ። እዚ ናተይ እዩ ግን። ኣነ ዶክተር እንድሕር ኮይነ ንጥዕናይ ብግቡእ ክከላኸል፣ ክከናኸን ኣለኒ። እንታይ እንተበሊዐ እዩ ዝሰማማዓኒ? እንታይ እንተሰትየ እዩ ዝሰማማዓኒ? እንታይ እንተገይረ፣ ኣብ መዓልቲ ክንደይ ግዜ እንተተንቀሳቒሰ ኣነ ጥዕናይ ከምፅእ ዝኽእል? ስለዚ ነዚኦም እንድሕር ኣነ ዶክተር ኮይነ ናይ ገዛ ርእሰይ ዶክተር እያ። እዚኣ ማንም ሰብ መፂኡ ክሕዝገኒ ኣይክእልን እዩ። ብግቡእ ኣመጋግባይ፣ ዝምገበሉ ሰዓታት ፈልጥ፣ ዝበልዖ መግቢ ፈልጥ፣ እንታይ ይጠቕመኒ፣ እንታይ ይጎድኣኒ ፈልጥ። እዚ ሕጂ ዶክተር ናይ ገዛ ርእሰይ። ናይ ነፍሲ ወከፍ ሰብ ከዓ በዚ ሎም እንድሕር ርኢናዮ፣ ሰብ በሊዑ በሊዑ፣ በዚ ኩሊቱ፣ በዚ ኩሊቱ፣ በዚ ኩሊቱ፣ በዚ ኩሊቱ፣ እዚ ስቕ ኢሉ፣ እንታይ እዩ እዚ ሕጂ? ምዕሩይ ዘይኮነ ኣመጋግባይ። ምዕሩይ ዘይኮነ ኣመጋግባ እንድሕር ኮንካ ናይ ገዛ ርእስኻ ዶክተር ኣይኮንካ። ናይ ገዛ ርእስኻ ዶክተር እንድሕር ክትኮን ኮንካ ናይ ገዛ ርእስኻ ከዓ ህይወትካ ትፈልጥ ኣለኻ ማለት እዩ። ናይ ገዛ ርእስና ዶጋትር ክንኮንካ ባዕልና ቀሊል ኣብ ኢድና እዩ። ሰብ ብኸመይ ይነብር እንተፈሊጥካ፣ እንታይ ሓንጎልካ ወይ ንኣካላትካ እንታይ የድልዮ እንድሕር ትፈልጥ ኮንካ ቀሊል እዩ። እዚ ኸዓ ባዕልና ናይ ገዛ ርእስኻ ዶክተር እዩ። ኢንጂነር ዝኾነ ክዳን ኣይኮንካን፣ ስኢልካ ገፊፍካ ገፊፍካ ኮቦርታ መስል ተኸዲንካ ክትከይድ ካብ ቁሪ ከላኸለለይ ገለ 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 ኢልካ ንዓኻ ክመሳስለካ ዝኽእል ጫማኻ፣ ክዳንካ፣ ኣቀማቕማኻ፣ ኣመሻሽጣኻ፣ ሰበይቲ ተኾንካ ወይ ክዳንኪ ገለ መታት ቅርጽኻ፣ እዚ ንገዛ ርእሱ እንታይ? እዚ ናይ ገዛ ርእሱ ኢንጂነር ናይ ህይወትካ እዩ። እዚ ሞያ እዩ። ሓዞ፣ ተጠቐመሉ። መምህር እንድሕር ኮንካ መዓልታዊ ዝገበርካዮ ጌጋ ወይ ንኸይትጋገኻ ንህይወትካ መሃር። ሎማዓንቲ እንታይ ኣቢሳ ንነብስኻ ቅጽዓያ። ኣወንታ ተላ ኸዓ ኣመስግበላ፣ መጉሳ ንነብስኻ። ሰለስተ ሞያ እንድሕር ኣለዎ ሰብ ኣብዚ ዓለም ዋላ ኣብ ስደት ብጽቡቕ ክነብር ይኽእል እዩ። ሰብ ንምንታይ ሓራቕ ክኸውን እንድሕር ኢልኩም ጭንቀት ናይ ኣእምሮ። ሰብ ንምንታይ ልዕል ኣቢሉ ሰብ እንድሕር ደየለን ደየለን እንድሕር መብዛሕትኡ እንድሕር ኣብ ሶሻል ሚድያ ሪኹም ኣደይ ሕረዱለይ፣ ኣደይ ቅተሉለይ፣ ጠቦይ ድረዙኒ፣ ሎማዓንቲ ንኡስያስ ቅተልዎ፣ ሎማዓንቲ ከም ዝግበሩ፣ እዞም ሸፋቱ ዶ ንክስቶ ክመፅእ ከቐትለካ፣ ኣፍንጫኻ ክድዕምሰካ። እዚ እንታይ? እዚ ሓደ ካብቲ ምልክት ናይ ጽላለ፣ ካብቲ ቀስ ኣቢሉ ዝቐትል መድሃኒት እዩ። ኣብ ኣሜሪካ ዘሎስ ንዓይ ፍክረለይ፣ ክቐትለካ፣ ኣፍንጫኻ መፅእ ድዕምሰካ። ኣብ ካናዳ ዘሎ ከምፂኡ ነደይ ባሕረድዋ፣ ነደይ ቅተልዋ፣ 100,000 ክበኩም እየ። እዚ ኩሉ እዚ ቀስ ኣቢሉ ዝቐትል መድሃኒት ኣብዚ ደረጃ እዚ ከይንበፅሕ ግን መከላኸሊ ንህይወትና ክንገብር ኣለና። እንታይ ኢልና ዓቕምና ዘይንሓስብ? ሰብ ዓቕሙ ክገብር ኣለዎ። ሰብ ዓቕሙ ክሓስብ ኣለዎ። ልዕሊ ዓቕሙ ሰብ እንድሕር በዛ ቁመተይ ኣነ ንመብራት ሃይለ 1 ሜትሮ ክነውሓ እንተዝደሊ ነይረ ኣነ ንዓይ ትነውሓኒ እንተኾይና 1 ሜትሮ ክነውሓ ምደለኹ። ካበይ ኣምፅኤ እሞ ከምፅእ? 1 ኢንቺ ክሓልፍ ምደለኹ። ካበይ ኣምፅኤ እሞ ከምፅእ? ዓቕሚ ደየለ ዘይከኣል። ኣብ ህይወት ወዲ ሰብካ ልዕሊ ዓቕሙ ክገብር ኣይክእል። ልዕሊ ዓቕሙ እንተሓሲቡ ንሓንጎሉ ይጨንቕ። ዓቕሙ እንተገይሩ ግን ብዓቕሙ ክነብር ይኽእል። ኣነ ብ10 ቅርሺ ንመዓልቲ ነብር እየ እንተኢለ፣ 3 ቅርሺ ንመዓልቲ ነብር እየ እንተኢለ ነብር እየ። ዓቕመይ እየ ትሓስብ ኣነ። መን ጮማ ሓሪዳ፣ ተወልደ ጮማ ሓሪዱ፣ ኣነ ጮማ ክሓርድ ኖ። ወላ ንምንታይ ክልተ ድንሽ ገዚአ እየ ይሓልፎ ንህይወት። ምንባር ምንባር እዩ። ኣነ እዚኣ ዓቕመይ ጥራይ። ተወልደ ዝበልዖ ንዓይ ከጉስዓኒ የብሉ። ተወልደ ዝሰርሖ ከዓ ንዓይ ከቕንኣኒ የብሉ። ተቐንየ ስራሕ ክረክብ ኣለኒ። ኣይረኸብኩን ግን በታ ዘላትኒ ተመስገን ክብል ኣለኒ። ወዲ ሰብ ክሳብ ብህይወቱ ዘሎ ዓይኑ ሓመድ ከይተደፍነ ተመስገን እብል ኣሎ ዝብለኒ ሰብ እንተሎ ዓሻ ጥራይ። ተመስገን ንስኻ ብህይወትካ ከለኻ እቲ ናይ መንፈስ ቅዱስ እንተለካ ጥራሕ ኢኻ ተመስገን። ብዘለካ እንተመስጊንካ ሃብታም ኢኻ ኣብዛ ዓለም። እምበር ተወልደ ጸጋይ ንመብራት ሃይለ ሓልፋ ከም ብሃብቲ ወይ መብራት ሃይለ ትሓልፎ ትኸውን። እዚኦም ኣብቲ ናቶም እንድሕር ሪኢኹሞም ንልዕሊኦም ዘለዉ ሰባት ከርክቡ እዮም ዝጓዩ። እቲ ብትሕቲኦም ዘሎ ሰብ ኣይርእዩን እዮም። እንድሕር ብፍላይ ናይ ገንዘብ እንድሕር ምውህላል ተጀሚሩ ሰብ እንታይ ይገብር እዩ? ናይ ካልእ ጭንቀት እናመውሃለለ እዩ ዝኸይድ ዘሎ። ነቲ ሓደ ክርከቦ፣ ነቲ ሓደ ክርከቦ፣ ነቲ ሓደ ትራምፕ ቢልዮነር እዩ። ትራምፕ ደቂሰ ምስ ስድራይ ክበልዕ ኣይበለን። እንታይ ደኣ? ካልእ ደልዩ፣ ሽም ደልየ፣ ካልእ ገንዘብ እውን መሃያ ኣለዎ ፕሬዚደንት እንተኾነ ኢሉ ተወዳዲሩ። ወዲ 70 ዓመት ከኣ ትሪእዎ ኣለኹም። እንታይ ይገብር ኣሎ? ፕሬዚደንት እዩ። ተመስገን እንተዝብል ንዕኡ ነቲ ዝሰርሖ ገንዘብ ዝበልዕ ብሕጂ 10 ወለዶ ናቱ የብልዕ። ኣብ ዓለም ግን ተመስገን ክብል ዝኽእል ሰብ የለን። ባዕሉ ንነፍሱ ግን በቲ ዘለዎ እንድሕር ዘመስግን ኮይኑ እሱ እዩ ሃብታም። ስለዚ ሃብታም ክንከውን እንድሕር ኮይና ብሓሳባትና ሃብታማት ክንከውን ናይ ገዛእ ርእስና ባዕልና ተበግሶ ክህልወና ኣሎ። ተበግሶና ንግዜና ብግቡእ እንተተጠቒምና ነቲ ዘለና ከዓ ተመስገን ኢልና እንድሕር ኣሚንናሉ ብኸምኡ ንነብር ኢና። ኣይምሰልኩም ኩሉ እዚ ስደተኛ ኣብዚ መፂኡ ዘሎ በዚ ባሕሪ መፂኡ ዘሎ ምስዞም ኣብዚ ዓዲ ዝተወለዱ ኣይኮንና ንሕና ክንወዳደር። ንሶም ቋንቋ ብማዕከሮም ዝዛረቡ ኣብ ደስ ዝበሎም ስራሕ ኣትዉ። ገሊኦም ካብኦም ከዓ ጭንግዓቶም ተቆሪፆም ከዓ ኣብ ደየድሊ ተዋፊሮም እውን ስራሓት ክትረኽቦም ትኽእል ኢኻ። ሕጂ እቲ ኣብ ደይድሊ ስራሕ ተዋፊሩ ዘሎ ንግዚኡ ኣይተጠቐመሉ። እቲ ኣብ ፅቡቕ ስራሕ ኣብዚ ዓዲ ዝተወልደ ተጠቐመሉ ንግዚኡ ተጠቒሙሉ። ካብ መን እዩ መበገሲ ግን? ካብቲ ስድራ ቤት። ኣብ ደገ ዝተወልዱ ሞያ የብሎምን፣ ስቕ ኢሎም እዮም፣ ናይ ሓሽሽ እዮም፣ ናይ ገለ። ባዕልኻ ኢኻ ሓሽሽ ምሂርካዮም ዘለኻ። ኣብ ቅድሚኡ ሽጋራ እንድሕር ስሒብ ኮንካ፣ ኣብ ቅድሚኡ እንድሕር ትጨርም ኮንካ፣ ኣደ ትኹን ኣቦ፣ ኣብ ገዛ ዓፂኻዮም እንድሕር ዲስኮ ትስዕስዕ ኮንካ፣ ከመይ ርኢኻ መስኻ ፅቡቓት ደቂ ክትሃንፅ ትደሊ? ወይ ከዓ ከመይ ምዕቡላት ደቂ ክትሃንፅ ትደሊ? ኣይከኣልን እዩ፣ ዘይከኣል። ኣይከኣልን እዩ። ስለዚ ንስኻ ቅድም መሰረቱ ንስኻ ነቲ ትወልዶ ዘለኻ ውላድ ቅድም ኣርኣያ ናቱ መምህር ኩን። መምህር ክትከውን እንድሕር ኮንካ ግን ድሌትካ እናገበርካ ኣብ ቅድሚ ወድኻ ኣይኮነን። ቅድም ንወድኻ ዝግባእ እቲ ክሪኦ ዝግብኦን እቲ ክሰምዖ ዝግብኦን እቲ ክበልዖ ዝግብኦን እቲ ክክደኖ ዝግብኦን እናገበርካ ኢኻ ክትዕብዮ ዘለካ። ባዕሉ ፈልጥ እንድሕር ትብል ኮንካ ባዕልኻ ትፈልጥ ካብለካ ኣብ ሓደ ፅርግያ ሕማቕ ፀንሓካ እዚኦም ኣብዚ ተወሊዶም ጓሃይ እዩ ሕማቕ እንዲ ባዕልኻ ኢኻ ትሕማቕ ትምህሮ እምበር ኣብዚ ዓዲ ብግቡእ ኣመጋግባ ብግቡእ ስነ ስርዓት ጌርካ ከተዕቢ ብግቡእ ከዲንካ ከተዕብዮ። ኣብ ዓድና ከማን ሰብ ዓብዩ ትሪእዎ ኣለኹም እንታይ ግብ ፍርቁ መዓኮር እዩ ዝዓቢ ኣብ ዓድና ክዳን ክዳን ተቐዲዱ መዓኮር ዘይብሉ፣ ምስ ዓበኻ ድሕር ደሊኹም ክስትሞ ደቂ 10 ዓመት 20 ዓመት ዳርጋ ምስ ቀረብካ ኢኻ ክስትሞታት ትገብር። ብፍላይ ኣብዚ ናይ ሃገረሰብ ዝዓቢ የለን እቲ መናባብሮ ፈትዮም ኣይኮኑን። ኣተዓባብያ ኣብቲ ስድራ ግን ኣሎ። እታ ዓቕሞም ብስነ ስርዓት ኣዕብዮም። ስለ ዝሃረምካዮ ኣይኮነን ቆልዓ ምሁር ዝኸውን። ስለ ዝሃረምካ ኣይኮንኩን ቆልዓ ቅፁዕ ዝኸውን። ብንኡስነቱ እንድሕር ትቐፅዖ ኮንካ እንታይ ዝኸውን? ተዛሪቡ ኣየስምዕ፣ ሰሪሑ ኣየድምዕ፣ ዋጋ ዝበሃል የብሉን። ቆልዓ ብንኡስነቱ እንድሕር ተሃሪሙ። ብስነ ስርዓት ጌርካ ግን ንኸልብን ንሰበይትን ንቆልዓን ባዕልኻ ኢኻ ቀስ ኣቢልካ ብግቡእ ትምህሮም። ንፉዓት ክኾኑ ትገብር ተኽእሎ ኣለካ። ለባማት ክኾኑ ክትገብሮም ተኽእሎ ኣለካ። ብንኡስነቶም ስለ ትረኽቦም። ሰበይቲ እውን ልክዕ ከምኡ። ኣብዚ ዘለኻያ ክትጠውያ እንድሕር ደሊኻ ስቕ ኢልካ ኣይኮነን ቅድም እንዳ ዲስኮ እንዳሰደድካ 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 ወይ ድሌታ እንዳገበረት እንዳጨረመት ወይ ሽጋራ እንዳተኸትም ኢልካ እንድሕር ትሪኣ ኮንካ ኣኺልዋ ከይዳ። ቆልዓኻ ልክዕ ከምኡ፣ ከልብኻ ልክዕ ከምኡ። ነዚኦም ብስነ ስርዓት ብዘይ ዓውዓው ዘይብሉ ጌርካ ቀፂዕኻ እንተምሂርካዮም ግን እቲ ከልቢ ስልያ ኸውን፣ እቲ ወድኻ ስልያ ኸውን፣ ሰበይትኻ እውን ስልያ ትኸውን። ሰብ ርእሲ ኮኑ ማለት እዩ፣ በላሕቲ ረቀቕቲ ማለት እዩ። ስለዚ ስልያ እንድሕር ኮንካ ናይ ዓይንኻ ምዝራብ ኣሎ፣ ናይ እዝንኻ ምዝራብ ኣሎ፣ እንድሕር በሊሕ ሰብ ኮንካ ማለት እዩ፣ ቆብቆብ ናይ ምባል። ስለዚ ኩሉ ግዜ እቶም ንሕና ከም ሰባት ኣብዚ ዓለም ከንብሩና ዝኽእሉ ባህርያት ንሕና እንታይ ክንገብሮም? ክነማዕብሎም ኣለና። እቶም ንዓና ዘይጠቕሙ ባህርያት ግን ክነወግዶም ኣለና። ስለምንታይ ሰብ ይጭነቕ እንድሕር ኢልኩም፣ ልዕሊ ዓቕሙ ሓሲቡ ሓንቲ ክንዲ እዚኣ ክውስኽ ከኣ ኣይክእልን እዩ። ኣደዳ ሕማምን ኣደዳ ሞትን ኮይኑ ጥራይ ክተርፍ። እንታይ ገደሰካ ልዕሊ ዓቕምኻ ትሓስብ? እንታይ ገደሰካ ልዕሊ ዓቕሚ ትሓስብ? ንስኻ ኣብ ትሕቴኻ ዘሎ ርአ፣ ጽቡቕ ክትነብር እንድሕር ኮንካ። ነቶም ኣብቲ ባሕሪ ዝገደፍካዮም ንዖም ርአ፣ ጽቡቕ ክትነብር እንድሕር ኮንካ። ካባኻ ዝደኽዩ ኣለዉ ኣብቲ ዓዲ፣ 20 ዓመት ከላሽን ሒዞም፣ 50 ዓመት ከላሽን ሒዞም፣ ንዖም ርአ። ኣብዚ ሃረምረም ምባል ግን፣ እዚ እንድሕር ሪኢኹም፣ ገለ ኣብ ለመና ተዋፈሩ ኣለዉ። እንጉይ እንጉይ ይብሉ ኣብዚ ዓዲ መጺኦም። ንጉይ ኣብ ለመና፣ ኣብ ለመና፣ ኣብ ለመና፣ ኣብ ለመና፣ ኣብ ለመና፣ ሓግዙኒ እባ፣ ሓግዙኒ። ሓንጎል እንድሕር ከምኡ ጌርካ ኣኺልካ። ኣብ ሓገዝ ጥራይ ፓራሳይት ትኸውን ኣለኻ። ስለዚ ምስ መን ኢኻ ትምደብ? ስኻ ምስቶም ዘይዕዉታት። ዕዉት ክትከውን እንድሕር ኮንካ ኩሉ ሻዕ እንታይ ክትገብር ኣለካ? ኣነ፣ ኣነ ክትብል ኣለካ ብርእሰ ተኣማንነት። ኣለኒ ብርእሰ ተኣማማንነት። ክገብር እየ ብርእሰ ተኣማማንነት። እዚ ንሓንጎልካ እንድሕር እሚንካ ትገብሮ ኢኻ ዘይግበር ነገር የለን። ትኾኖ ኢኻ ዘይከውን ነገር የለን። ስኻ ከምዚ ኮይነ እንድየ እሞ እንተኸላ ኣነ እንታይ ኮይነ ኣኺልኒ፣ ድሕሪ ሕጂ ህይወት የለን ገለ መለ። ህይወትካ ባዕልኻ ተመዓራሪ፣ ባዕልኻ ኸዓ ተበላሹ። ዓቕሚ ኣዳም ዝበፅሐ ሰብ ናይ ገዛ ስትረስ ክህሉ ክእል እዩ፣ ናይ ገለ ገለ ክህሉ ክእል እዩ። ኖ፣ እሱ ግን ኣይኮነን። ካብ መን ክንመሃር ኣለና እንድሕር ካብዚኦም ኣእምሮኦም ስሒቶም ኣብዚ ላይፍ ዝዛረቡ ዘለዉ ኣሕዋትና ኣይድንግፁ ዶ? ኣይትድንግፁ፣ ትድንግፅ ኢኻ። ስለምንታይ እዮም ኣእምሮኦም ስሒቱ ዘለዉ? ብሰንኪ ዘይጠቅም ነገር እዩ። ሓንጎል ከምዚ ናይ ሶፍትዌር ንእሽተይ ሓንሳእ እንድሕር ቫይረስ ኣትዎ ንሓንጎል ኣኺሉ። ብመድሃኒት ዝድቅሱ ኣለዉ። ብመድሃኒት ሓንጎሎም ዝበራበሩ ኣለዉ። እዚ ንገዛ ርእሱ እንታይ? ነዛ ዘላ ህይወትና ግን ንሕና ሰማይ ጠቀስ ፓላሶ ዘይወነንኩ ደይበልካስ ሰማይ ጠቀስ ጥዕና ክትውንን ኣለካ ቅድም። ሰማይ ጠቀስ ናይ ሕልናዊ ዕግበትካ ክትውንን ኣለካ። ሕልናዊ ዕግበት ሃብታም እንድሕር ኮንካ ዋላ ንምንታይ ሚልዮነር ዘይኮን እንታይ ክገብሮ እዩ? ካባይ ሓሊፉ ዝገብሮ ነገር እዩ። ኣነ እሱ ተኸዲንዎ ክዳን ኣይክድን እየ፣ ዓቕሚ እየ ክድን። እሱ በሊዕዎ ጮማ ኢለ ይበልዕን፣ ኣነ ዓቕሚ እየ ዝበልዕ። እታ ዝበልዓ ግን ንዓይ ትሕጉሰኒ፣ ተመስገን ስለ ዝብልካ። ነታ ዘላትኒ ከማን እውን ግን ኣነ ካብኡ ንላዕሊ ሃብታም ይኸውን። 10 ቅርሺ ኣላኒ፣ 10 ቅርሺ ምስ ሓደ ጽጉም ሓወይ ሓብተይ ተማቒለ በልዓ ኸውን። መንፈሳዊ ዕግበት ኣለኒ፣ ሕልናዊ ዕግበት ኣለኒ። ስለዚ ብኸምዚ ሃብታም ኮንካ ክትነብር ትኽእል ኢኻ። እዞም ሕጂ ተሰዲድና ዘለና ኸ፣ ንሕና ኣብቶም ኣብቲ ሰሃራ ዝተረፉ ደኣ እንታይ ክበሃል እዮም? ነቶም ንሕና በጺሕናዮ ዘለና ብርሃን ዘይረኣዩ ኣብቲ ባሕሪ ዝጠሓሉ ደኣ እንታይ ክንብል ኢና? ነቶም ኣብ ዓራት ደቂሶም ዘለዉ ብሕማም ዝሳቐዩ ዘለዉ ደኣ እሞ እንታይ ክንብል ኢና? ነቶም ኣብቲ ግንባር ዘለዉ ደሞዝ ዘይብሎም 20 ዓመት 30 ዓመት ዝጋደሉ ደኣ እንታይ ደኣ ክንብል ኢና? እሶም ከ ገንዘብ ኣጽልኦም ድዩ? ሰብ ከኣ ብገንዘብ እዩ ዝጽለል። ገንዘብ እንዳ ዓብዳን ወስደካ፣ ገንዘብ የብለይ ኢልካ ሃረምረም ትብል፣ ገንዘብ ግን ኣይኮነን ንሰብ ዘንብር። በተሓሳስባ እዩ ዝነብር። ንግዜኻ ብግቡእ ምጥቃም ከኣ ኣዝዩ ኣገዳሲ እዩ። ግዜና ብግቡእ ንጠቐመሉ። ግዜና ከኣ ኣብ ፍቕሪ ንሕልፎ። ግዜና ኣብ ምንባብ መጽሓፍቲ ንሕልፎ። ዋላ ኣብዚ ስደት ስራሕ እንተለና ጽቡቕ፣ ኣብ ስራሕ፣ ስራሕ ተዘየለ ግን ኣብ ምንባብ መጽሓፍቲ እውን ኣዝዩ፣ ብዝኾነ መጽሓፍቲ ዋላ ካልእ ናትካ ቋንቋ ኹን፣ እንድሕር ነቲ ካልእ ምልከት ኣለካ ጽቡቕ፣ ተዘይኮነ ግን ዋላ መጽሓፍ ናይ ዓድኻ ኹን፣ ዋላ ናይ ታሪኽ ኹን፣ ዋላ ናይ ፍቕሪ ኹን ኣንብብ። ካብ ኩሉ ጭንቀት ሓራ ክትከውን ኢኻ። ሓንጎልካ እንድሕር ሰፊሑ ኩሉ ቅበል እዩ። ጸገም ቅበል፣ ራህዋ ቅበል፣ ሓጎስ ቅበል፣ ጓሂ ቅበል። ጸቢብ እንድሕር ኮይኑ ግን ንኩሉ ኣይትቕበሎን ኢኻ። ስለዚ ንሕና እቶም ክነወግዶም ዝግብኣና፣ እዚ ዝባን ገግሊልካ መጺኡ ንዓኻ ሓትነኻ እሞኻ መጺኡ ደገላግለካ ሰብ የለን። ባዕልና ንባዕልና። እንታይ ኮይነ ድየ ኣነ ሰጊረ ድየ እንታይ ገብር? ሎሚ ሓልፈለይ፣ ጽባሕ ክሓልፈለይ። ሎሚ ሓለፈን ኣይሓልፍን። ክሓልፈልካ እንድሕር ኮይኑ ንስኻ ክትህሉ ኣለካ። ንስኻ ተጨኒቕካ እንድሕር ተጸሊልካ መን ክሓልፈላ? እታ ስድራ ትዓኑ ኣላ፣ ንስኻ ኸኣ ትዓኑ ኣለኻ። ዝበዝሕ እንተ ርኢናዮ ኸኣ እዚ ሕጂ ኩሉ እዚ እንታይ መጺኡ? ብፍቕሪ ከይንተሓጋገዝ ብጽልኢ ኸኣ ንወናጀል። ብጽልኢ ንወናጀል። ብጽልኢ እንድሕር ምውንጃል ኮይኑ እንታይ እዩ ሕጂ? ሓደ ካብቲ ምልክታት ንዓና ሳዕቤን ዘለዎ ህይወት ንሕልፍ ኣለና ማለት እዩ። ካብዚ ግን ክንእገድን ክንውገድን ባዕልና ቅድም ንነብስና ሓደ ኢልና ንጀምረሉ። ንኣብነት ኣነ ዳዊት ህግደፍ ሽጋራ ስሕብ ይኸውን፣ ክገድፎ እየ፣ ሓድሽ ዓመት እየ ዝገድፎ። ሓሳዊ እዩ። የታልል ኣሎ ነብሱ። ሄኖክ መስተ ሰቲ ኸውን፣ ንዓመታ ክገድፎ እየ ሓድሽ ዓመት። መታለሊ ኣሎ። ሓሳዊ እዩ። ሎሚ እቲ ዕዉት ሰብ ካብዛ ሎም መዓልቲ እዩ ዝጅምር። እታ ክገብራ ዝደለ ከቋርጻ ዝደለ ደው ካብዛ ሕጂ ደላታ ደቂቕ ሰዓት ክገድፎ እየ፣ ክገድፎ እየ። ደው ኣብሎ። ዕዉት ሰብ ካብዚኣ እዩ ዝብገስ። ጽባሕ ዝበሃል ናይ ጽባሕ መዓልቲ ኣለዎ። ድሕሪ ጽባሕ ናታ ኣለዋ። እታ ደቂቕ እውን ናይ ገዛ ርእሳ። እዛ ኣነ ዝዛረበኩም ዘለኹ ናይ ሕጂ ጥራይ። ናይ ጽባሕ ጽባሕ ኣለዋ። ኣነ ሎም መዓንቲ እዚኣ ደው ከብላ እየ። ደው። እዚኣ ክገብራ እየ። ክገብራ ኣለኒ። ንጽባሕ ንድሕሪ ናይዛ ሕጂ ዘለኻያ ሰከንዲ ንበላ፣ ደቂቕ በላ ንበላ፣ ሰዓት ንበላ፣ ካብዛ ሕጂ ኢኻ ንስኻ ንሕማቕ ባህርያትካ ተወግዶ። ንጽቡቕ ባህርያትካ ክትብገሰሉ። እቶም ዕዉታት ዝበሃሉ ኸኣ ኣብዚ እዮም ዝነብሩ። እቶም ዘይዕዉታት ዝበሃሉ ኸኣ ንጽባሕ፣ ንድሕሪ ጽባሕ፣ ንዓመታ፣ ንድሕሪ ዓመታ ንነብሶም የታልሉ። መስተ መፍትሒ ዝመስሎ ሰብ ኣሎ። መስተ ኩሊትካ ድዩ ዋላ ጸላም ከብድኻ ድቐትል እዩ። መስተ ድወግሕ የለን፣ ብመስተ ድሕጎስካ ሰብ የለን። ከምኡ ድመስሎ ሰብ ኣሎ፣ ዓሻ እዩ። ክልተ ነገር ይኸስር ኣሎ። በቲ ገንዘብ ይኸስር፣ በቲ ግዜኡ ይኸስር፣ በቲ ከዓ ሕማም ከዓ ይዕድግ መሊሱ። እሱ ግን ኣይኮነን። ንስኻተን ዘለዋኻ ገንዘብ ወይ ጽቡቕ መግቢ ብላዕየን ኣብ ገዛኻ ወይ ከዓ ንስድራኻ ንዝተጸገሙ ስድራኻ ሓግዘለን ክትሕጎስ መታን። ወይ ከዓ ኣቐምጠን ሕማቕ ግዜ ኮነኻ። ኣይትብላዕ ኣይትስተ ማለት ግን ኣይኮነን፣ ብመጠን። ጽቡቕ መግቢ ምብላዕ ንኣካላትካ ጽቡቕ ኣተሃናንጻ ትህነጽ። ንዓመታ እያ ከብልዓ፣ ንጽባሕ እያ ከብልዓ እንድሕር ኢልካ፣ ንዓመታ ኣለኻ ዲኻ የለኻን ኣይትፈልጦን ኢኻ። ዋላ ንነብስና ክንከናኸና እንድሕር ኮይና፣ ናይ ሎም መዓልቲ፣ ሎሚ ጽቡቕ ደስ ኢልካ ብላዕ፣ ተገደሰካ፣ ኣለካ እንዲ ብላዕ እያ። ናይ ጽባሕ ንእግዚኣብሔር ሒዝዎ። ኩሉ ኣካላትካ ወይ ህይወትካ ክቆጻጸሮ ዝኽእል ሓደ ቴሌኮማንዶ ክህልወካ ኣለዎ ኣብ ርእስኻ። ቴሌኮማንዶ፣ ቴሌፎን እንድሕር ኮፍ ኢልካ ኣብዚ ርሑቕ ኣለኻ፣ ነታ ቴሌቪዥን ከምዚ ጌርካ እንድሕር ትቆጻጸር ኣለኻ፣ ልክዕ ንሓንጎልና ኣካላትና ኸ ሓንጎልና እዩ ዝቆጻጸሮ። ጠጠው ክተብላ እንድሕር ደሊኻ ነዛ ቴሌቪዥን እዚኣ፣ ኣነ ኣብዚ ኮይነ ጠጠው ከብላ፣ መዓስ ሕጂ? ሕጂ ኸኣ ንህይወተይ ክቕይሮ ኣለና። ከምታ ዝቕይራ ዘለኹ፣ ነታ ቻነል ቀይራ፣ ንሓንጎለይ ከኣ ቀይሮ ኣለና። ሰብ ክገብረለይ እዩ፣ ሰብ ክሕግዘኒ እዩ፣ ሓትነይ ከምዚ ክትብለኒ እያ፣ ኣብዚ መጺኻ ኸኣ ክትልምን መሊስካ። እዞም ስድራ እዚኦም ቴሌፎን እንዳደወሉ እሞ ከብለኒ፣ ወሊዶምኻ እንድዮም፣ ግን ተጨኒቕካ ኣይኮንካን ተምጽኦም። ስለዚ ተጨኒቕካ ኣይትምላኣሎም ኢኻ ንስለ። ተጨኒቕካ መሊስካ ክሳራ ተምጽኦም። ተጸሊልካ ትኸዶም፣ ሓሚምካ ትኸዶም፣ ወይ ሞይትካ ትኸዶም። ንስኻ ብዘለካ ወቕማ ነዚኣ ኣላ ምድሓን። እታ ትመጽእ ደላ ኸኣ ካልእ ክርኢ። ባስታ። ናይ ጽባሕካ ጽባሕ ኣሎ። ናይ ሎሚ ከይተጨነቅካ ደለካ ንስድራኻ ሓግዝ። ንሕና ምኽንያቱ ደቂ ሰባት ኣብ ክልተ ሰለስተ ኢና ንኽፈል። ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። ሰውራ ኤርትራ ኢልና ኩሉ ግዜ ኣብነት የለን። ሰውራ ኤርትራ ናይ ዕዉታት እዩ። ዋላ እዚ ሕጂ ዘሎ ወተሃደር ናይ ዕዉታት እዩ። እቶም ዘይዕዉታት ኩላህና እቶም ሃዲምና ዝመጻና ኢና። ከምዚ ከማይ። ነቲ ጽንኩር ኩነታት ስለ ዘይተጻወርናዮ። ንጽንኩር ኩነታት ዝተጻወርዎ ግን ነዛ ንሪኣ ዘለና ሓሳዊት ዓለም፣ ነዛ ሓያል እያ ትበሃል ዓለም ስዒሮማ ሕጂ ጎባለል ኮይኖም ኣለዉ። ስለዚ ሰውራ ናቶም ናይ ምንታይ? ናይ ዕዉታት እዩ። ስለ ዝጸንዑ እዮም። ስለ ዝመከቱ እዮም። ክሓልፍ እዩ ክወግሕ እዩ ስለ ዝበሉ እዮም። ስለዚ ብቁሩብ ነገር ስለ ዘይተታለሉ። ስለዚ እዚኣቶም እቶም ዕዉታት ዝበሃሉ፣ እቶም ዘይዕዉታት ዝበሃሉ ኸኣ ከምዚ ከማይ። ኣብዚ ነዚ ኩሉ ኣብ ባሕሪ እንዳ ዝረኣኹማ ተሃሪሙ ሰብ፣ ተቐጥቂጡ ሰብ፣ ኣብ ሰሃራ ከምኡ። እዚ ሕጂ ኩሉ ሰብ ኣብዚ ዝዛረብ ዘሎ ደይሱ ዝመስል፣ ብሰሃራ ክንመጽእ ከለና ሓደ ዘይጠቅም ሊብያዊ ጋዕ መስትሒ ትብለካ። ጀብ ግሮሽ ጠዋሊ ምጻእ ቢልካ ትቦ። ኮፍ በል ኮፍ፣ ሓውል ሓዋላ ትድውል። እሱ ድዩ እሞ ሕጂ ደኣ? እሱ እቲ ክብረትካ ሕጂ ሸይጥካዮ? ጅግና ተጋዳላይ ዝነበርካ፣ ጅግና ተኳሳይ ዝነበርካስ ሓደ ዘይጠቅም ሊብያዊ ክዳንካ ኣውጻእ የብለካ። ካብዚ እቲ መጀመርያ እንታይ ይበሃል? ካብቲ እቲ ዕንወት ዝበሃል፣ ካብቲ እቲ ንዕንወት ዘምርሕ ህይወት ዝበሃል። ሓደ ዘይጠቅም ነፋጥ ሱዳናዊ፣ ሓደ ዘይጠቅም ነፋጥ ሊብያዊ እንድሕር ዝጸፍዓካ ኮይኑ፣ ክብረትካ ተሸይጡ ዶ? እወ፣ ክብረት የብልካን። እንታይ ደኣ? ንስኻ ሕጂ ካልእ ክብረት ኢኻ ክተናዲ ዘለካ። ኣብዚ መጺኻ ናይ ስራሕ ሰብ፣ ኣብዚ መጺኻ ናይ ገንዘብ ሰብ። ገንዘብ ኣይረኸብካን፣ ንስኻ ኸኣ ናይ ጥዕናኻ መነባበሮ ህይወትካ ክትቅይር ዘለካ። ካልእ ብዛዕባ ሃገር፣ ብዛዕባ ገለ ብጋለ፣ ንሕና ምናልባት እዚ ገዛና መደብ ደቂ መደብና፣ መደብ ደቂ ሓደ ልቢ፣ ሓንቲ ንጹር ራእይ ዘለዎ። ንጹር ራእይ ናትና ኸኣ እንታይ እዩ? ሓፋሽ ሓያል ስነ ኣእምሮኣዊ ኣቃውማ ክዓጥቕ። እዚ ወዓል ሕደር ዘይብሉ ሓያል ስነ ኣእምሮኣዊ ኣቃውማ እንድሕር ዓጢቕካ፣ ንዘሎ ጽንኩር ኩነታት ትሰግሮ ኢኻ። ንሓሳዊ ዘመን እውን ትሰግሮ ኢኻ። ንሎቕማጽ ከዳዕ እውን ትጻወሮ ኢኻ። ንማሕበራዊ ህይወትካ ስለ ዝጠቕመካ፣ ከም ህዝቢ፣ ህዝብና ክነቅሕ ኣለዎ። ከም ህዝቢ ሓያል ስነ ኣእምሮኣዊ ኣቃውማ ክዓጥቕ ኣለዎ። ተዘይኮይንና፣ ብመንግስቲ ከምዚ ጌርካ ባላ ዝድገፍ መንግስቲ የብልናን ንሕና። መብዛሕትኡ ግዜ ኣነ ዝነቕፈሉ ኣብዚ ዋላ እቶም ሃገራውያን፣ ሰላም ሰላም ደቂ ህግደፋውያን፣ ኣየናይ እዮም እቶም ህግደፍ ዝበሃሉ? ኣንታዎት እዮም? ኩሉ ኣብዚ ላይፍ ዝዛረብ ሰብ ሓደ በሊሕ፣ ሓደ ምሁር፣ ሓደ ገለ ንነብሶም ዝቑሽሹ ሰባት ኣለዉ። ካባኹም ክንዲ ሚሊ ፍልይ የብለይን። ኣዳላዊ መደብ ዳ እየ እምበር ኣነ ካባኹም ንላዕሊ ፍልይ ዝበለ ሓንጎልን ፍልጠትን ወይ ከዓ ናውለጅን የብለይን። ዓቕመይ ድርት እየ። መራሕ መደብ እየ። ነዛ መደብ እዚኣ ክመርሓ እታ ዓቕመይ ዘላትኒ ኸኣ ርእይቶ ድየ ዋላ ተዛሪበ ድየ ወፅእ። ካብኡ ንላዕሊ ኣነ መምህር ክኸውን እየ፣ ኣነ መደብ ስለ ዘለኒ ኢለ ንሰብ ከቃልል፣ ንሰብ ከውርድ፣ ንሰብ ክሰቅል፣ ንሰብ ኖ። ንሕና መንግስቲ ናይ ገዛእ ርእሱ ስልቲ ኣለዎ፣ ናይ ገዛእ ርእሱ ምሕደራ ኣለዎ፣ ናይ ገዛእ ርእሱ ኣካይዳ ኣለዎ። ኣብ መንግስቲ ንሕና ጣልቃ ኣይንኣቱን። መንግስትና ካባና ኣይደልን እዩ። መንግስትና ካባና እንታይ ይደሊ እንድሕር ኢልኩም፣ ሓፋሽ ይንቃሕ ይወደብ ይብል፣ ይዕጠቕ ካብ። እዚ ብሬን ከላሽን ምዕጣቕ ኣይኮነን፣ ሓያል ስነ ኣእምራዊ ኣቃውማ ምዕጣቕ እዩ። ሓያል ስነ ኣእምራዊ ኣቃውማ ዋላ ንማሕበራዊ ህይወትና እዩ ዝጠቅም። ካብ ዘየድሊ ወልፍታት ንእለ፣ ካብ ዘየድሊ በለካ ለኽዓካ ንእለ። እዚ ስቕ ኢልካ ኣብ ዘይከውን ሸንኮለል ግዜኻ ምሕላፍ ንእለ። ንሕና እንታይ ወርቂ ዝኾነ ግዜ ክንጥቀመሉ ከዓ ሓጋዚ ስለ ዝኾነ፣ እዚ መደብና መደብ ደቂ ሓደ ልቢ እዚ ጎስጓስና። ምናልባት መደብ ከም መደብ ንሕና ከዓ ኣንጻር ናትና እንድሕር መፂኡ ሕጂ ብንቕሓት ክንቃለሶ ኣለና። ብንቕሓት ንኣብነት ኣነ ሓደ ትግራዋይ መፂኡ ኣብዚ ንዓይ ከዳናግረኒ፣ ሓደ ትግራዋይ እንተዘይነቂሐ ክዳናገር ይኽእል እዩ። ኢሳያስ ወዲ መድህን ኢዶ፣ ወዲ ገለ ኢዶ፣ ወዲ በራድ ኢዶ፣ ወዲ መንከሽከሽ ኢዶ፣ ሄኖክ ከዓ ወዲ ዓድዋ ኢዶ፣ ወዲ ኣኽሱም ኢዶ። እዚ ናቶም ፍልስፍና ኣነ ካብ ግቡእ መልሰሎም ኣለኒ ብንቕሓት። ስለዚ ነቂሐ እንተፀኒሐ ግን ሓያል ስነ ኣእምራዊ ኣቃውማ እንተለኒ፣ እንተዘይኮነ ሓቆም እዮም ዝኾኑ፣ እዚ ደኣ ከምዚ እንዲ ዝኾኑ። ሓንቲ ሰበይቲ ተዛሪባ ንሄኖክ ትግራዋይ ትብሎ ነይራ፣ ኣደያ ትብሎ ነይራ። ሞታ ዝወለደትና ኣደይ ባዕለይ ይፈልጣ፣ ንሳ ኣይኮን ትፈልጠና። ስለዚ ኩሉ ግዜ ኣብዚ ሕጂ እንታይ እዩ እዚ መደብና መደብ ደቂ ሓደ ልቢ እጃሙ ኣበርክትኡ ሓንትን ንፅርትን መገዲ እያ ዘላቶ። ኩሉ ግዜ እንታይ ኢና ክንገብር ዘለና? ሓያል ስነ ኣእምራዊ ኣቃውማ ዕጥቅታትና ክነደልድል። እዚ ኸዓ ብሚሳይል ዘይፈርስ፣ ብሚሳይል ከዓ ክዓኑ ዘይክእል ናይ ምንባር ሕቶ እዩ። ክንነብር ኣብዛ ዓለም ሓያላት ክንከውን ኣለና። ሓይልና እንታይ እዩ? ሓያል ስነ ኣእምራዊ ኣቃውማ ክህልወና ኣለዎ። ዓለም ጸያሕቲ ኩኑ ጸለምቲ ኩኑ እንታይ እዮም ዝመስሉ እንድሕር ኢልና፣ እታ ዝመስልዋ እንታይ እዮም? ንሶም ምስሎም ንዕኦም ምስልና ኸዓ ንዓና፣ ሓይሎም ንዕኦም ሓይልና ኸዓ ንዓና፣ ብልሒ ናቶም ንዕኦም ብልሒ ኸዓ ናትና ኸዓ ንዓና። መን ካብ መን? ንሶም ናቶም ንሕና ናትና። እዚ ንቕሓት ምስ ዝህሉ ወይ ከዓ ንዚ ንብሎ ዘለና ሓያል ስነ ኣእምራዊ ኣቃውማ ምስ ዝህሉ። ስለዚ ሓያል ስነ ኣእምራዊ ኣቃውማ ዘይዓጠቐ መንእሰይ እንታይ ይኸውን? ኣብ ጭንቀት እውን ይዋፈር፣ ኣብ ዘየድሊ ወልፍታት እውን ይዋፈር። መምፅኢ ዕላማ ይዝንግዕ። ሕጂ ህዝብና ፋሕፋሕ ከይብል፣ ኣብ ዘምፅኦ ገዲፉ ኣብ ዘይምፅኦ ከይኣቱ፣ እዚ ናትና ጎስጓስ እዚ እዩ። ካብዚ ሓሊፉ ተሪፉ ኣነ ወዲ ህግደፍ እየ፣ ኣነ መንግስቲ እየ፣ ኣነ ከምዚ እየ፣ ኣነ ከምዚ እየ፣ ኩሉ ካላም ፋሪቕ፣ ኩሉ እዚ ፋልሶ ሓሶት እዩ። ኣብ ከምዚ ይኮንና ክንኣምን ዘለና ሕና፣ ኣብ ከምዚ ከዓ ይኮንና ክንጎይ ዘለና። ሰብ ሓንሳእ ምስ ኣተው ይህውትት እዩ። ብፍላይ ገለ ጅግና ጅግና ኢሎም ሰባት ዝህድድዎም ሰባት ኣለዉ። ሓንጎሎም ባምባ እንተኾኑ ስቕ ኢሎም ናብ ዝኾነ እዮም ዝንብዑ። ሕጂ እቲ ሓያል ስነ ኣእምራዊ ኣቃውማ እንተዘይብሎም ጅግና ጅግና እንታይ ስለ ዝገበርኩ እየ ጅግና ኣነ? ሃገራዊ ክትብሉኒ ትኽእሉ ኢኹም። ጅግና ግን ኣይኮንኩን ኣነ። ሕራይ ጅግና ኢሉኒ የቐንየለይ። ነቒፍኒ ይኣምነሉ። ዝቕበል ሓንጎል ግን ክህሉ ኣለዎ። ዕዉት እንድሕር ኮይኑ ሰብ ንክልተ ነገር ይቕበል፣ ንመጎሳን ንነቐፌታን። ነቐፌታ ዘይቅበል ሰብ ንመጎሳ ጥራሕ ዝደሊ እንድሕር ኮይኑ፣ እዚ እንታይ እዩ? ካብቶም ዘይዕዉታት ሰብ። ንክልተ ነገር ክቕበል ሓንጎል ክህሉ ኣለዎ። ንነቐፌታ ክቕበል ኣለዎ፣ ንመጎሳ ኸዓ ከምቲ ዘለዎ ቀንየለይ፣ ክብረት ሃበለይ። ነቐፌታ ከምዚ ኢልካ ከምዚ ጉዲልካ፣ እዚ እውን ክእርሞ ኣለኒ። እዚ ካብቶም ዕዉታት ሰባት ወይ ደሓን ዝኾነ ኣተሓሳስባ ሓንጎል ዘለዎ ሰብ ብኸምዚ ክጓዓዝ ይኽእል። ንነቐፌታ ዘይቅበል ሰብ እዚ ኣእምሮ ዝሰሓተ ሰብ። ጅግና ጥራይ ክበሃል ደሊ። ጅግና ከይድ ግንባር ጉሬ። ኣብ ኤርትራ እውን ውልቃዊ ጅግንነት ኣለኒ ኢልካ ኣብ ሶሻል ሚድያ ገለ ከምዚ ጌርና ጸላእትና ስዒርና፣ ጸላእትና ወዲእናዮም፣ ጸላእትና ከምዚ ጌርናዮም፣ ከምዚ ጌርናዮም፣ ዝወድእዎም ዝሰዓርዎም ሰብ ኣብኣ ኣለዉ። ናይ መልሓስ ኣይኮነን ዘለናዮ ዘመን። ሕጂ ንነብስና እንተዘይደሃልናዮ፣ እንተዘየሻደናዮ ከዓ ንሓንጎልና ተመራፂ ይኸውን። እቲ ፀገም ግን ቀስ ኣቢሉ ዝቐትል መድሃኒት ስለ ዘሎ ንኩላህና እዩ ዝልክፍ፣ ትንክፈና፣ ነቶም መራሕቲ መደብ ይኹን ነቶም ተኸታተልቲ ይኹን ንኩላህና ለኽየና ማለት እዩ። ካብዚ ከይንልከ ከዓ ሓያል ስነ ኣእምራዊ ኣቃውማ ክህልወና ይግባእ ማለት እዩ። ምናልባት ሕጂ እትዮም ንሕና ክንወግዶም ዝግባኣና ኣብ ዘየድሊ ወልፍታት ከምኡ ይኩን ባህርያና፣ ካልእ ዕላማ ኣለና። እቲ ወልፊ ናይ መስተ ክኸውን ይኽእል፣ ናይ ቆፅለ መፅሊ ክኸውን ይኽእል፣ ናይ ፖለቲካ እውን ክኸውን ይኽእል። ወልፊ እዩ። ሳዕስዒት እውን ክኸውን ወልፊ እዩ። ወልፍታትና ብኸመይ ንቆፃፀሮ እንድሕር ኢልና ግን ኩሉ ሎሚ ፅባሕ ድበሃል፣ ድሕሪ ፅባሕ ድበሃል፣ ሕጂ ደው ኣብሎ። ኣየዋፃካን እዩ፣ ግደፎ። ከዋፃካ ዝኽእል መገዲ ኸዓ ካብ ሕጂ ጀምሮ። ኣብዚ እንተኣሚንና ኢና ኸዓ ንሕና ነቲ ሓያል ስነ ኣእምራዊ ኣቃውማ ዓጢቕና ንበሃል፣ ብኸምኡ ኸዓ ንነብስና ክንግምግሞ ንኽእል ማለት እዩ። እንተዘይኮይኑ እዚ ኩሉ ሰብ እንድሕር ሪኢኹሞ ተሰዲዱ ዝፅለል ዘሎ ኣብዚ ላይፍ ሕጂ፣ ላይፍ ንምንታይ ክወፅእ ሰብ ደይፈልጥ ኣሎ። መብዛሕትኡ ኣርእስቲ ደይብሉ ወፅእ ሰው ኢሉ ልፍልፍ። ሓደ እቲ ርእስቲ ውፅኦ ዘሎ ካልእ፣ እቲ ካልእ ካልእ ስኢሉ ድልፍልፍ ኣሎ። እንታይ እዩ ዘይምቁፅፃር ሓንጎል? ሓንጎልካ እንድሕር ዘይትቆፃፀሮ ትብሎ ኣይትፈልጥን ኢኻ። ክኣቱ ስለ ዘለካ ጥራሕ ኢኻ ትኣቱ። እንታይ ሒዘ ክኣቱ እየ እንድሕር ኢልካ ክተመሓላልፎ ዘለካ ቅድም ክትፈልጦ ኣለካ ብድሕሪት ኮንካ። ኣርእስቲ እንድሕር ከውፅእ ኮይነ ንሰብ ኣሚነ ኣይኮንኩን ኣነ ዘውፅኦ። ብዓቕመይ ክገልፆ ኣለኒ ነቲ ርእስቲ ናተይ። ብዓቕመይ ነቲ ዘዳለኽዎ ኣነ ክፍትፍቶ ኣለኒ። ፈትፊተ ከዓ ንሰብ ክምግበ ኣለኒ። እዚኣ እታ ናተይ ከም እንኮ ምርጫ ክትወስዶ ትኽእል ወይ ከዓ ከም እንኮ ምርጫ መፍትሒ ክኾነካ ዝኽእል ማለት እዩ። ምናልባት ሕጂ ኩላህና እንታይ እዩ ግን ኣብዚ ምንዓዓቕ ፈጥረልና። እዚ ሕጂ እንታይ እዩ ምንዓቕ? ትዕቢት እዩ። ትዕቢት ከዓ እንታይ እዩ? ዕሽነት እዩ። መን ይኹን መን ኣብዚኣ ኩላህና ተኸታተልቲ ዘለና ሓንቲ ኣካል ኢና፣ ሓንቲ ተምሳል ኢና፣ ሓንቲ ዓቕሚ ኣበርክቶ ከኣ ኣላትና። ንሳ ንመን እያ? ነዛ ሃገራዊ መንነት ንምኽባር እዩ። ነዛ ሃገራዊ መንነት ንምድማቕ እዩ። ንሃገራዊ መንነትና ከኣ ለይትን ቀትርን ሓያል ስነ ኣእምሮኣዊ ኣቃውማ ዓጢቕና ምክልኻል፣ ምፍቃር፣ ምሕብሓብ፣ ምክንኻን እዩ። ካብዚኣ ወፃኢ ዝኾነ ሰብ ፍልልይ የብሉን። እንታይ ደኣ ኣባእሰና እንድሕልኩም ርእሰ ምትሓት ዝበሃል ኣሎ ወይ ኣንነት ዝበሃል ኣሎ። ኣነ ኣነ ክበሃል እንድሕር ዝኽእል ኮይኑ ሰብ እዚ እቲ ድኽመታትና። ኣነ ዝበሃል ሰብ ኣብ ኤርትራ ብፍላይ ክህሉ የብሉን። ምኽንያቱ ኣነ እንተኢልካ ቅድሜኻ እንታይ ሰሪሖም ሓሊፎም እንድሕር ኢልካ እቲ ዝኸበደ እዩ። ናይ ህይወት ብኣካል ኣብ ታንኪ እንዳተቓጸለ ሰብ ርኢኻስ ኣነ ክብል ከመይ ገይረ ብዚ ደይክውን? ስለምንታይ ኣብ ኤርትራ ናይ ውልቂ ሰብ ሓወልቲ ደይስራሕ? ኣይስራሕን። ታሪኽ ኤርትራ ናይ ሓባር። ታሪኽ ኤርትራ ናይ ሓባር እንድሕር ኮይኑ ናይ ሓባር መካነ መቃብር ሰማእታት ገይሩ ከዓ ንዑ ከዓ ኣውረቕሪቕናን ኣብሊፅናን ብፍየርን ገለን ከዓ ነኽብሮ። ነጸብቖ፣ ንሓጽቦ፣ ነጽርዮ፣ ዓመታዊ ከዓ ንነግዶ። እዚ ናይ ሓባር ታሪኽና ናይ ሓባር ስራሕና ከዓ ናይ ሓባር። ኣብ ሶሻል ሜድያ ከዓ ግን ከምኡ ኣይኮነን። እዚ እንታይ እዩ? እቲ ሓያል ስነ ኣእምሮኣዊ ኣቃውማ ዘይምዕጣቕ። ኣነ እንታይ ይገብር? ካብ ንዓይነይስ ንእዝነይ ይኣምን። እዚ እቲ ዝኸፍአ ሕሙም ሰብ እዩ። እቲ ዝኸፍአ ሓንጎል ዘይቆጻጸር ሰብ እዩ። ንእዝኒ ሰሚዑ ዝዛረብ ሰብ ዓሻ ጥራይ። ንእዝኒ ሰሚዑ ዝልፍልፍ ሰብ ደንቆሮ ጥራይ ወይ ናይ ኣእምሮ ጸገም ዘለዎ። ክሶ ከምዚ ኢላትካ፣ ኤላ ከምዚ ኢላትካ፣ እኖ ወጋሕታ ከምዚ ኢላትካ፣ ብኢላትካን ኢላትካን እዝንኻ ሰቢሑ ብዓይንኻ ዘይረኣኻዮ ነገር ከዓ ንስኻ ኣብቲ ናይ ዘይተደልየ ትኣቱ። ኣብኡ እንድሕር ኣቲኻ እንታይ ትገብር? ግዙእ ናይ እዝኒ ኾንካ ኣለኻ። እቲ እዝኒ ኸ እንታይ እዩ? ሓቅነት ዘይብሉ። ሓቅነት ዘይብሉ ናይ እዝኒ። ንስኻ ንመን ክትኣምን ኣለካ? ንዓይንኻ። ክእለት ተለካ፣ ምናልባት ናይ ኮምፒውተር ዓቕሚ ተለካ፣ ወክእለት ተለካ፣ ረኣዮ። ርኢኻ ከዓ ክትዛረቦ ትኽእል ኢኻ። ሰሚዕኻ ጥራይ ግን ኢላትኒ ኢልዎ እንድሕር ኢልካ ሕጂ ትህውትት ኣለኻ። ንእዝንኹም ብዙሕ ኣነ ብፍጥረተይ ንእዝነይ ኣሚነ ይብል። 0 ካብ 100 ንእዝነይ ኣምንን እየ። ንዓይነይ ግን 150 ካብ 100 ይኣምን። ብዓይነይ ዝረኣኽዎ ኣምኖ ንዓይነይ። ንእዝነይ ኣሚነ ይፈልጥ እየ። ዘመደይ ከማን ኣይኮነን እዝኒ ንዓይ። ኣይዘመደይኒ። በርከ ብዙሕ ግዜ ጌጋ እንድሕር ዘምጻለይ ኮይኑ ግድፎ። ክላእ እዚ እዝኒ እዚ ሓሳዊ ፉፍ ጥራሕ ብል ከምዚ ናይ ንፋስ ይሕለፍ ንብሎ። እቲ ክትኣምነሉ ዝግባእካ ግን ብዓይንኻ እንድሕር ርኢኻዮ፣ ስለዚ ሕጂ ካብ ንእዝንኻ ንዓይንኻ እመን። ስለዚ ካብ ብህሎሲ ውዕሎ ማለት እዩ። ካብ ብህሎ ውዕሎ እንድሕር ኣሚንካ ከዓ ንህይወትካ ጠቕመካ ማለት እዩ። ስለዚ ኩላህና ንሕና ኣብዚ ብፍላይ ኣብዚ ዘለናዮ ዘመን እንታይ ኮይኑ ክስቶ ከምዚ ኢላትካ፣ ክስቶ ከምዚ ኢላትካ። ኣብዚ ሶሻል ሜድያ ቀዳማይ ምርድዳእ ንኸይንረዳዳእ ዝገበረ እንታይ እዩ? እዝኒ ዝኣምኑ ሰባት ስለ ዝተረኽቡ እዩ። ክስቶ ከምዚ ኢልካ ደይበልካ እኮ። ክንዲ ንዓኻ ዝሓተካ ኸ ንዓኻ ከጥቅዓካ ኣሎ። ገለ ክዓጽወካ እየ ነዚ መደብ ዝብለካ፣ ገለ እዚ ክዕጾ ኣለዎ፣ እዚ ናይ ሸፋቱ ይብለካ፣ እዚ ናይ ሸይጣውንቲ ይብለካ፣ እዚኦም ናይ ከምዚ ይብለካ፣ እዚ ናይ ከምዚ ይብለካ። እዚ ሕጂ ብምንታይ እዩ? እዚ ነብሰ ምትሓት ወይ ከዓ ነብሰ ምልዓል ዝበሃል እሞ ኣብ ዘይከውን ምህውታት። ኩላህና ማዕረ ከም ስናድግ እዩ። ኣብዚ ስደት ዝርከብ ህዝብና ብፍላይ ብባሕሪ ሕድሪ ሰማእታት ጠሊሙ ዝመፀ ሰብ ኣነ ኣነ እየ ክብል እንድሕር ኮይኑ ንዘይረኣየካ ከምኡ በሎ። ጀነራል ኩን፣ ጳጳስ ኩን፣ ቀሺ ኩን ንዘይረኣየካ ከምኡ በሎ። ሳላ ግዜ ብዓይንና ዝረኣናዮ ቀሺ ተኾነ መስቀሉ ደርብዩ መፅዩ። ኮነሬል ተኾነ ሽጉጡ ደርብዩ መፅዩ። ጋዕ ምስትሕት እንዳበልዎ እናተፀፍዐ ከም ቆልዓ መፅዩ። ኣብዚ ኣነ ክብል ይብል። ኣነ ዘብል ታሪኽ እንድሕር ኣሊካ ክትዕቅቦ ጥራይ ኣለካ። ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበለካ ታሪኽ ይዕቀብ እዩ። ታሪኽ ሰሪሐ ኢልካ ብዝሕሉፍ ታሪኽካ ክትጀሃር ግን ኣይትነብርን። እቲ ቀዳማይ ፀገም እዚ እዩ። ኣነ፣ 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 ኖ። ከምኡ ኣይኮነትን። ኩላህና ሕድሪ ሰማእታት ጠሊምና መፂናስ ኣብዚ ከዓ ምንታይ ኣብ ዘየድሊ ሕማም ኣቲና፣ ኣብ ኣውራጃ ኣቲና። እዚ ሕማም ካብኡ ንውፃእ። ንዓና ከነዓዕቐና ዝኽእል እዚ እዩ። ኣብ ዓድነት ኣቲና ኖ መተዓብይቲ ተባሂሎም መተዓብይቲ ናይ ገጀረት ዝበሃል ኣሎ። ኖ መተዓብይቲ መን ኢኻ? ምሳኻ ደይዓበየ ወዲ ቶም ኣብቲ ጥቓኻ ደለዉ ሓዝ ሓዝ ዶ ዋላ ንበሎ ዋላ ማይ ተመናይ እዚኦም ከ እንታይ እዮም ክኾኑ ዳ? መተዓብይቲ ናይ እዚኦም ኢልካ ትፈልዮም። እዚ እቲ ምፍልላይ ካብዚ እዩ ዝመፅእ ዘሎ። ኣብዚ ከዓ ክንፈላለ ዘይግብኣና ክኸውን ዘይግብኦ እዩ ዝኸውን። ነይሩ ቀደም ኣይነበረን። ካብ ኣቦታትና ንላዕሊ ኣቦታት ክንከውን ኣይንፈትን። ካብ ኣዴታትና ንላዕሊ ኣዴታትና ክንከውን ኣይንፈትን። ኣስመራ ክበሃል ከሎ ተን ሸውዓተ ሰበይቲ ኣብ ሓደ ኣካል ስለ ዝሰመራ ንሰን ሰሚረን እውን ነሰብኡተን ስለ ዘስመራ ኣስመራ ተባሂሉ ተፀዊዑ። ሕጂ ኣስመራ ኣብ 30 ምምሕዳር ትመቕላ። ገጀረት ንበይና ትስዕስዕ፣ ማይ ተመናይ ንበይና ትስዕስዕ፣ ጎዳይፍ ንበይና ትስዕስዕ። እዚ ሕጂ ንምንታይ እዩ? እቲ ቀዳማይ ፀገም ካብቲ ናይ ኣቦታትና ዘይተማሃርናስ ካልእ ትምህርቲ ክነምፅእ። ኣብዚ ከምኡ የለን። ኣብ እንዳ ጸዓዱ እንድሕር ኬድካ ካብ ዝኸፍአ ወዲ መን እዩ ዝበሃል የለን። ጸሊም ይኹን ኣድጊ ይኹን ዒሉ ይኹን ሰብ ይኹን ብዘይገድስ ሰብ ሰብ እዩ። እዚኦም ሕጂ ነቲ ምዕባለ ንሶም በፂሖሞስ ንዓና ኸ ነቲ ቫይረስ እውን ሕጂ ክንቆፃፀሮ፣ እዚ እውን ሓደ ካብቲ ምልክት ናይ ፅላለ እዩ። ኣብዚ እውን ክነቕልበሉ ዘለና ንእሎ እዩ። ንሕና ኩላህና ኣሕዋት ኢና። ጓልና ወድና፣ ዓበይቲ ከም ዓበይቲ፣ ንኣሹ ከም ንኣሹ፣ ከምኡ ጌርና ንከይድ። ኣዋልድ ከም ኣዋልድ፣ ኣወዳት ከም ኣወዳት። እቲ ክብርታት ኣብኡ እዩ፣ እቲ ሓይሊ ካብኡ እዩ ዘሎ። ስለዚ ስድራና ነዚ ኩሉ ፀገም ብኸመይ ሓልፎ እንድሕር ኢልኩም ብፍቕሪ፣ ብሓልዮት፣ ሕድሕድ ምክብባር፣ ኣያ፣ ኣደ፣ ኣሞ፣ ሓው፣ ሓትነይ ከምዚ እናልካ እዩ ድኽየት ኣብ ዓዲ። እዚ ኩሉ ተጋዳላይካ ብፃይ፣ ብፀይቲ ነዚ ኩሉ ጥሜትን ሽግርን ብኸምኡ ክሓልፎ። እንድሕር ሪኢኹሞ እዚ ፊልሚታት ኣሎ፣ ኣብዚ ሕጂ ሓቀኛ ፊልሚታት ዝተሰርሐ ሓደ ዓቢ መሃሪ ካብኡ እውን ክንመሃር ንኽእል ኢና። እሱ መፅሓፍ እዩ ንገዛእ ርእሱ። ንሕና ግን ኣብ ምንታይ ንኣቱ ኣለና? ኣብቲ ናይቲ ግራት ናይቶም ፀላእትና ኣብኡ ንኣቱ። ግራት ናይ ፀላእትና እንታይ ኣለና? ማዕፂድ ኣይንሓዝ፣ ፀሃያይ ኣይንፅሀ፣ ናይ ፀላእትና ናይ ፀላእትና። ንሕና ኣብታ ናትና ግን ሓወይ ሓብተይ እንድሕር ተባሂልካ ፀላኢ ትብትና። እዚኣ ኩሉ ግዜ እንድሕር ከምዚኣ ኢላ ከምዚኣ ትኸድና፣ ከምዚኣ እንድሕር ኢላ ከዓ ነዚኣ ድዓፅፋ የለን። እዚኣ ከምዚኣ ኢላ እንድሕር ተኸፊታ፣ እዚኣ ከዓ ከምዚኣ እንተ ኢላ፣ ስለዚ እንታይ ትኾን ኣላ? ኣደዳ ግራት ናይ ፀላእትኻ ትኾን ኣለኻ። ካብዚ ግን ንሕና ንዝኾነ ሰብ ክንፀልእ የብልና፣ ንዝኾነ ሰብ ክነፍቅር ግን ኤርትራዊ ተኮይኑ መሰልና እዩ፣ ግቡእና እዩ። ንሕና ኣብ ዝሃለና ንሃሉ ሓወይ ሓብተይ ከምኡ ይበሃለና፣ ምትሕግጋዝ ንፍቶ። ስለዚ ኣብ ከምዚ ንሕና ንግዜና ብግቡእ ተጠቒምና ኣብዚ እንድሕር ኣቲና ብፍቕሪ ነንሕድሕድና ምክብባር ከዓ ሓደ ካብቲ ውፅኢታዊ ዝኾነ፣ ካብዚ ፅላለ ንብሎ ዘለና፣ ካብዚ ዕብዳን ንብሎ ዘለና ሕሜት፣ ካብዚ ገለ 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 ድሓር ኩልና ንፈልጦ ዘለና ጓልና ወድና ሕሜት ካብ ስርቂ ዝኸፍአ ሓይጣት እዩ። ኩላህና ንኣምን ኢና፣ ኣይምሰልኩም፣ ኣይነተግብሮን ኢና። ኣብ ዓለም ካብ ስርቂ ዝኸፍእ ሕሜት እዩ። ምሳኻ ደየለ ሰብ ኣይለዓል፣ ነውሪ እዩ። ሰሪቕካ ንኸብድኻ ክትበልዕ ኣብ ጀርዲን እቶ ኣብ ሓደ ሬስቶራንት ሓላል እዩ። ምሳኻ ዘየለ ሰብ ምልዓል እቲ ዝኸፍአ ገሃነም እሳት እዩ። ምሳኻ የለን ሰብ እንታይ ኢልካ ብቴሌፎን ተልዕሎ? ገሊኦም ክንምህር ኢሎም ገዛ ከፍቱ። ኣብኡ ስማት ሰብ ክስቶ ካብዚ ተወሊዱ፣ ክስቶ ክንድዚ ኣሕዋት ኣለዎ፣ ክስቶ ክንድዚ ቆልዑ ኣለዎ፣ ክስቶ ክንድዚ ኣለዎ፣ ደይምልከተካ። ብቴሌፎን ነቲ ሓንቲ ከምኡ ኖ፣ ሓይጣት እዩ እዚ። ምሳኻ የለን የለን፣ ባስታ። ምሳኻ ዘየለ ሰብ ተወዲያ። ንስኻ ናይ ህይወትካ ጥራይ ግበር። ናይ ህይወት ናይ ደቂ ሰባት ካብ ምምዕራይ ቅድም ህይወትካ ምዕራር እዩ። ጉድለት ናትካ ናይ ሰባት ካብ ምርኣይ ጉድለት ናትካ ቅድም ርአ። ኣብ ዓይንኻ ዘሎ በሰር ከየውፃእኻ ዓይኒ እንዳማትካ በሰር ክተውፅእ ዓቕምን ክእለትን ዘለዎ ሰብ የለን። ኣብዚ ሕጂ ካብቲ እምነት ናይ ሃይማኖት ንገዛእ ርእሱ ከምቲ ብኣሞይ ትንክፍ ዘበልክዎ ሰብ በብሃይማኖቱ ክኣምን ኣሎ። በብቋንቋኡ ከዓ ነቲ ሃይማኖቱ ክኣምነሉን ክስዕቦን ከኣ ኣሎ። እዚ መንፈስ ቅዱስ ንብሎ ዘለና መንፈስ ቅዱስ ብቁርኣን ይኹን ዋላ ብመፅሓፍ ቅዱስ ናይ ገዛእ ርእሱ ሓይሊ ኣሎ። ኣይምሰልኩም። ሓይሊ ኣለዎ። እቲ ሓይሊ ከዓ ርግኣት በቃ ርጉእ ገብረካ፣ ምስትውዓል ገብረካ፣ ለባም ገብረካ። ርጉእ እንድሕር ኮንካ ከዓ ለባም ኢኻ፣ መስተውዓሊ ኢኻ ግድን። ኣብዚ እውን ርግኣት ንገዛእ ርእሱ ኣብቲ ንኣምነሉ ሃይማኖት እውን ግድን ክህሉ ኣለዎ ማለት እዩ። ስለዚ ንሕና ምናልባት ነዚ ኩሉ ግዜ ክንከዶ እንድሕር ኮይንና ካብቲ ዝወፂናዮ ዝነበርና፣ ጥሒልናዮ ዝነበርና ንበራበር። ሕጂ ነንሕድሕድና ዘቀያየም የብልና፣ ዘባእስ የብልና፣ ዘፈላለ የብልና። ኣብ ሓደ መስመር ዝተጨነቐት ሓንጎል እንታይ ዘይትገብር? ዝተጨነቐት ርእሲ እንታይ ዘይትገብር? ሃውተውተውተውተውተውተው ኣነ ኣብ ሆቴል እየ ዘለኹ ትብለካ፣ ኣብ ሓንቲ ኣብ ሆስፒታል ደቂሳ ከላ ኣብ ሆቴል እየ ዘለኹ ትብለካ። ሓንቲ ከዓ መሳጅ ናይ ጡብ ከምዚ ጌርክን ድረዛ ትብለካ። ሓንቲ ከዓ ምፅኢላ ከምዚ ጌርክን ነሰብኡትክን ከምዚ ጌርክን። ሰለፍክን ሓፍ ኣብላለኦም፣ ከምዚ ጌርክን ተምሃራ፣ ከምዚ ጌርክን ተሓጸባ ትብል። እዚ ናይ ምልክት ህውተታ እዩ፣ ናይ ጽላለ እዩ። እቲ ሓደ ኸኣ ነቦይ ቅተሉለይ፣ ነደይ ቅተሉለይ ይብል። እቲ ሓደ ኸኣ ክሓርደካ እየ፣ ክመጽእ ክቐትለካ እየ ኢሉ ይፍክር። እዚ ኩሉ እዚ እንታይ እዩ? ናይ ህውተታ ዘመን። ንግደፎ ግን እዚ። ነፍሲ ወከፍ ሰብ ከኣ ባዕልና ካብቲ ዘለናዮ ናይ ህውተታ ንውጻእ። መብዛሕትኡ ሰብ ሃውቲቱ ከም ዘሎ እንታይ ትፈልጥ? ቆየቓ ተለስ ናብ ቆየቓ ኸይዱ። ቆየቓ እንተሎስ ናብኡ የድህብ። ባእሲ እንተሎስ ናብኡ የድህብ። ንሕና እዚ ከምኡ ባህልና ኣይኮነን። ኣብዚ እንድሕር ሪኢኹሞ ሰብ፣ ኣብ ካልእ ባህሊ እንድሕር ሪኢኹም፣ ሰብ እንዳተቐትለስ ቪድዮ ቀድሑ። ደም ኣለዎም ትብሎም እዚኦም? ሰብ ኣይኮኑን። ከምዛ ኣብዛ ባሕሪ ሰብ እንዳጠሓሉ ዝቐድሑና እዞም ጸዓዱ ልክዕ ከምኣ በሉ። ኣይንታዮም። ሓዊ እንዳተናኸሰ ክንዲ ተጥፍእ ነቲ ሓዊ ዝነድድ ዘሎ ትቐድሕ። እዚ ሕጂ ኣይባህልናን። ኣብዚ ኸኣ ንውጻእ ንሕና ከም ሰባት ማለት እዩ። ስለዚ ምናልባት ኩሉ ግዜ እቲ ንሕና ንገብሮ ወይ እቲ ንሕና ንሰርሖ ከመይ ጌርና ክንስዕሮ ይግብኣና ነዚ ኣብ ስደት ዘሎ ዘጋጥመና ዘሎ ባህርያት ኩነታት። መጀመርያ ግዜና ብግቡእ ንጠቐም፣ ብግዜና። ካልኣይ ፍቕሪ ነንሕድሕድና ንከባበር። ሳልሳይ ኩላህና እንታይ ክንገብር ኣለና? እቲ ቫይረስ ኣብ ቴሌፎንና ዘሎ ኸኣ ንድምስሶ። እቲ ናይ ወረ ዋትሳፕ፣ እቲ ናይ ወረ ቫይበር፣ እቲ ናይ ወረ ዝበሃል ኢሞ ዶ ገለ ዶ መሰንጀር ንወግዶ። ድሓር ጽቡቕ ርግኣት ክህልወካ እንድሕር ኮይኑ እቲ ቴሌፎን ናትካ ሳይለንት ግበሮ። ሳይለንት ግበሮ። እዝንኻ እንድሕር ዘይሰምዕ ኮይኑስ ኣይሰምዕን። ሰብ መጺእካ ኣብ ቴሌፎን ከምዚ፣ ኣዴኻ መጺኣትካ ቴሌፎን ከምዚ፣ ኣቦኻ መጺእካ ከምዚ፣ ኖ፣ ካብዚ ግዝኣት እዚ ንውጻእ። እዚ ንገዛእ ርእሱ ሕማም እዩ። ካብዚ ቫይረስ እዚ ንገላገል። መመዓስ? ሕጂ። ኣብዛ ሕጂ ዘለኻ ሰዓት። ኣብዛ ሕጂ ዘለኻ ሰዓት። ጽባሕ ድሕሪ ጽባሕ ዝበሃል የለን። ኣይትጠቐም ማለት ኣይኮነን፣ ብግዚኡን ብግቡእ ማለት እዩ። ስለዚ ኩሉ ግዜ እዚ ሕጂ እቲ ክነወግዶ ዝግባኣና፣ እቲ ክነተኣታትዎ ዝግባኣና ኸኣ ወሰንቲ ኸኣ ዘይትገብሮ ልዕሊ ዓቕምኻ ክገብር እያ። እታ ትገብራ ግን ግበራ፣ ንእሽተይ ትኹን ዓቕምኻ ዋላ ግበራ። ልዕሊ ዓቕምኻ ክንዲ እዚኣ ክትምልእ ኣይትኽእልን ኢኻ፣ ኣይተጨንቆን ሓንጎልካ። መዓልታዊ ህይወትካ ትገብሮ ኸኣ ኣመዝግቦ። እንታይ ገይረ ሎማዓንቲ? ጽባሕ ከ እንታይ ክገብር ኣለኒ? ክትወጽእ ተደሊኻ ካብቲ ሕማም ማለት እዩ። ወጊሐ ደቂሰ ተሲኤ፣ ወጊሐ ደቂሰ ተሲኤ ኣይኮነን። መዓልታዊ ፕሮግራምካ ግበር። ስለዚ ኩላህና እንድሕር ከም ሰባት እንድሕር ኮይና መጀመርያ ኣብቲ ናይቲ ንነብረሉ ዘለና ህዝቢ መፍትሕ ቋንቋ ከይሓዝካ ግን እዚ ኩሉ እዚ ኣይከውን። ቋንቋ ግድን መፍትሕ እዩ። ነዚኣ ከይሓዝካ እዚ ኩሉ እዚ ክፍወስ ኣይክእልን እዩ። ስራሕ ክትረክብ ኣይትኽእል። ኣብ ስራሕ ዘሎ ከይድካ ክትሓትት ኣይትኽእል። ስራሕ ስራሕ ኢሎም ኸውን ቋንቋ ኣይትኽእልን ኢኻ። ቋንቋ መሰረታዊ መፍትሒ ናይቲ ዘለኻዮ ሃገር። እዚኣ መፍቶ ምስላ ክንገብራ ዘለና ወዓል ሕደር ዘይብላ ሓንቲ መፍትሒት ናይ ህይወትና እያ እዚኣ ማለት እዩ። ስለዚ ኩሉ ግዜ እቲ ክንወግዶ ዝግብኣና ካብ ሎማዓንቲ ሕጂ ክተወግዶ ኣለካ። እቲ ክነማዕብሎ ዝግብኣና ካብ ሕጂ ክንጅምሮ ኣለና። ስለዚ ኣብ ከምዚ ምስቶም ዕዉታት ንስራዕ፣ እቲ ዓወት ናትና ከዓ ብግቡእ እንተተጠቒምናሉ ከዓ ንዓና ንኸውን፣ ድሕሪኡ ንስድራና፣ ድሕሪኡ ንሃገርና። ካብኡ ሓለፈ ተረፈ ግን ኣብዚ ሕንቅል ሕንቅሊተይ ኣብ ስደት ዝረአ ዘሎ ነንሕድሕድካ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ ወዲ እዚኣ ጓል እዚኣ፣ እዚ ግራት ናይ ጸላእትና እዩ፣ ንግደፎ። ግራት ናይ ጸላእትና። ሰብ ክጭነቕ ይኽእል እዩ። ዋላ እንተገደደ እንተገደደ ንግሆ ተሲእኻ እንተ ስፖርት ዲኻ ትገብር፣ እንተ ጸሎት ዲኻ ክትገብር፣ ሓደ እውን ክትውግዶ ትኽእል ኢኻ። ባዕልኻ ክትፍወስ ትኽእል ኢኻ ንሓንጎልካ። ተመስገን እንተኢልካ በቲ ዘለካ እውን ክትፍውሶ ትኽእል ኢኻ። ካልእ ወላ ሓንቲ ዘምጽኦ ለውጢ የለን፣ ኣነ በዚ ዘለኒ እየ ክነብር ኢልካ ተኣሚንካ ብኡ ክትነብር ትኽእል ኢኻ። ካብቲ ኩሉ ጭንቀትን ገለን እውን ትገላገል ማለት እዩ። ስለዚ ብፍላይ እዚ በለካ ለኽዓካ እንድሕር ወጺእና ጽቡቕ እዩ። ንእዝንና ኣይንእመኖ፣ ንዓይንና ንእመኖ። ኣብ ዓይንኻ ኩሉ ሻዕ ፍቕሪ ኣሎ። ኣብ ዓይንኻ ዓወት ኣሎ። ኣብ ዓይንኻ ብልጽግና ኣሎ። ኩሉ እዚ ንብሎ ዘለና ብዓይንኻ እምበር ኢላትኒ ከምዚ ኢላትኒ ኢሉኒ እንድሕር ኮይኑ እዚ ናይ እዝኒ እዩ። ነንሕድሕድና ኸኣ የቃትለና፣ የጻልኣና፣ ሓዲግ ኮይንና ኸኣ ንተርፍ ኣለና። ብሬሳ ንኸይድ፣ ተጸሊልና ብመፍትሒ ተኣሲርና ንኸይድ። እዚ ኩሉ እዚ እንታይ እዩ? ኮንቶ እዩ። ካብዚ ኣንነት ወጺእና ኣብ ሓደ ኣካል ንኹን። ዓበይቲ ከም ዓበይቲ፣ ንኣሽቱ ከም ንኣሽቱ፣ መራሕቲ ሃይማኖት ከም መራሕቲ ሃይማኖት። መራሕቲ ሃይማኖት ናቶም ተራ ኣለዎም። ንሳቶም ክቕድሱ ክውድሱ እንድሕር ኮይዶም ጽቡቕ፣ ኣብኡ እንድሕር ክቃተሉ ኮይዶም ከኣ ናቶም ብዛም ኣይንብከ። ከምቲ ብኣምሆይ ዝበልኩም ገዛኻ እቶ ዕጸዎ ኣውጸሉ ምስ ኣምላክካ ተራኸብ። ግድን ቤተክርስትያን ዘይከድካ ንቐሺ ዘይተሳለምካ ገለመለ ከምኡ ኣይኮነን። ንስኻ ክትረግእ እንድሕር ኮንካ መንፈስ ቅዱስ ዋላ ኣብ ገዛኻ እውን ኣሎ። ኣምላኽ ኣብ ገዛኻ ኣሎ፣ ኣብ መገዲ ኣሎ፣ ኣብ ጎቦ ኣሎ፣ ኣብ ሩባ ኣሎ፣ ኣብ ዝኸድካዮ ኣሎ እንድሕር ኣሚንካዮ ኣላህ ማለት እዩ። ሕጂ እዚ ንገዛእ ርእሱ ብኸምዚ ጌርና፣ ከም ተመክሮ ናተይ ሰብ ኣብ መዓልታዊ ህይወት መጀመርያ ንግሆ ትስእ ምስ በለ ክልተ ነገር ከዘውትር ኣሎ ኣብ ህይወቱ። ሓንቲ ጸሎት እያ፣ ሓንቲ ኸኣ ስፖርት እያ። እዚአን ክልቲአን እንተልዮና ማሕበራዊ ህይወቱ ዕሩይ እዩ። ክልቲአን እዚአን ዘዘውትር ሰብ ማሕበራዊ ህይወቱ ዕሩይ እዩ። ካብ ኩሉ ነገር ከዓ ሓራ ክኸውን ይኽእል እዩ። በብቋንቋኻን በብሃይማኖትካ ተሲእኻ ጸሎት ግበር፣ ተራኸብ ምስ ኣምላክ። መስጊድን ቤተክርስትያን ደይኮትኩን ኢልካ ኣይትሕመም፣ ኣይትጨነቕ። ስለዚ ንስኻ በታ ዘለኻ ግን ንግሆ ተሲእኻ ከተግብሮ ዝግባእካ መፍትሒ ናይ ህይወትካ እዚአን እንተገበርካየን እውን ተመራፂ ይኸውን ዝብል ርድኢት ኣለኒ እሞ ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ምናልባት ትዛረብዎ ክትብልዎ ዝግባእኩም ነይሩ ክኸውን ይኽእል እዩ። ምናልባት እዚኣ ካልኣይቲ ክፋል እያ። እንታይ ንግበር? እዚ እውን ምስ ኩነታቱ ርኢና ከም ሳልሳይ ክፋል ዝቐርብ ተኮይኑ እውን ሳልሳይ ክፋል ንህዝቢ ዕድል ክንህብ ኢና። እንተዘይኮይኑ ግን በዚ ክንዛዝም ኢና። ከምቲ ወትሩ ኩሉ ግዜ ንብለኩም ወይ ንብሎ ከዓ ክብርን ሞገስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ኹን ስንኩላትና ምኑዓት ሰማእታትና እዮም። ንዖም ከዓ ክብርን ሞሳን ሓበን ንሰማዕዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግሪ ርሒብ ገቢል ኤሪትርያ።